ብዛዕባ ሃዋርያ ጳውሎስ ነቲ ኣካላት ከመይ ገይሩ እግዚኣብሔር ከም ዝሰርዖ፣ ከምኡ ገይሩ ድማ ኣካል ሕድሕድ ምዃንና፣ ኣብ ክርስቶስ ድማ ሓደ ምዃንና፣ እቲ ስጋ ድማ ክርስቶስ ከም ዝኾነ፣ እንታይ ኢልና ኣሎ ኣብ ሮሜ፣ ንስኻትኩም ኣካላት ኢኹም ኢሉ። ኣብ ሓደ ድማ እንታይ ኢና? ናይ ክርስቶስ ስጋ ኢና ንኸውን ማለት እዩ። ስለዚ እቲ ኣካል ንመን እዩ ዘገልግል? ነቲ ኣካልን ነቲ ስጋን እዩ ዘገልግሎ። ንሕና ድማ ንመን ኢና ነገልግል? ነቲ ኣካል ክርስቶስን ንኣምላኽ ኢና እንታይ ንገብሮ? እነገልግል። እቲ ስጋ መግለጺ ናይ ክርስቶስ እዩ፣ እቲ ኣካል ድማ ህዝቢ ኣምላኽ እዩ። ብኻልእ ኣዘራርባ ማለት እዩ። ስለዚ፣ ሓንቲ ዓይኒ እንተተጎደልሲ ብዘላታ ወይ ከዓ ሓንቲ እግርኻ እንድሕር ደኣ ተጎዲኡ ወይ ከዓ እንድሕር ደኣ ሓሚሙሲ ብዘሎ እቲ ኣካላትካ ድማ እንታይ ይኸውን እዩ? ይቕንዞ እዩ። ስለዚ ኣብቲ ስጋ እንታይ ክህልወና ኣለዎ? ሓልዮት ክህልወና ኣለዎ። ኣብቲ ኣካል እንታይ ክህልወና ኣለዎ? ሓልዮት ክህልወና ኣለዎ። ሃዋርያ ጳውሎስ እንታይ ኢሉ ኣሎ? ንስጋይ እንታይ ገብሮ ኢሉ? ይከናኸኖን ይምግቦን ኢሉ ኣሎ። ንስጋና እንታይ ንገብሮ ኢና? ንምግቦን ንከናኸኖን። ጥዑይ ዝኾነ ኣካል መታን ክህልወና፣ ንምግቦ ኢና። እንተገለ ኣብ መዓልቲ ሰለስተ ግዜ፣ እንተበዚሑ ድማ ኣርባዕተ። ብቐሊል እንታይ ንገብር ኢና? እንምግቦ ኢና ማለት እዩ። ስለዚ፣ መዓልታዊ ንስጋና እንታይ ኣድላይነት ዝኾነ ነገር እንታይ ንገብሮ ኢና? ቀረባት ንገብረሉ ኢና። ምኽንያቱ ብስጋ ክንነብር እንድሕር ደኣ ኮይና፣ እቲ ንስጋ ዘንብር፣ መግቢ ክንወስድ ኣለና። ዝተፈላለየ ዓይነት መግቢ ኢና እንታይ ንገብር? ነቲ ስጋ እንሃንጾ፣ እንምግቦ። ምኽንያቱ ጥዕና ናይቲ ስጋ፣ ምንባር ናይ ህይወትና ስለ ዝኾነ። ልክዕ ድማ እቲ ኣካል፣ ናይቲ ኣካል ጥዕና ናትና ጽልዋ ስለ ዝፈጥር፣ ኩሉ ግዜ ነቲ ኣካል እንታይ ክንገብሮ ይግባኣና እዩ? ክንምግቦን ክንከናኸኖን ይግባኣና እዩ። ነፍሲ ወከፍ ሰብሲ ኢሉ ኣብ ፊልጲ እንታይ ኢሉ ኣሎ? ንጠቕሚ ብጻይ እንታይ ይግበር ኢሉ ኣሎ? ይድለ። ጠቕሚ ርእሱ ዘይኮነስ ጠቕሚ ብጻይ እንታይ ይግበር? ይድለ። ናይ ብጻይ ጠቕሚ፣ ናይ ብጻዩ ምውጻእ፣ ናይ ብጻዩ ጽቡቕ ነገር እንታይ ክገብር ከም ዘለዎ ክደሊ ከም ዘለዎ። ስለዚ ከምዚ ዓይነት ሓልዮት እንተሊና፣ እቲ ኣካል እንታይ ክገብር? ኩሉ ግዜ ሲ ነቲ ስጋ ክንምግቦ ከለና ወይ ከዓ ነቲ ስጋ ክንሓልየሉ ከለናስ ብዘሎ እቲ ኣካል ከዓ እንታይ ይገብር እዩ? በቲ ኣብ ስጋ እትገብሮ ነገር፣ ጽቡቕ ነገር እትከናኸኖ፣ ጥዑይ ዝኾነ ኣካላት፣ ጥዑይ ዝኾነ ፊዚካል ክህልወካ ይገብረካ እዩ ማለት እዩ። ስለዚ ሃዋርያ ጳውሎስ ነዚ ተረዲኡ፣ ከም ኣካላት ገይሩ ኣብ ብዙሕ ግዜ፣ ኣብ ብዙሕ ምዕራፋት ወይ ከዓ ኣብ ብዙሕ፣ ናይ ኣብ ሮሜ ይኹን ኣብ ቆሮንጦስ ይኹን ገሊጽና ኣሎ። ንሕና ኣካል ከም ዝኾንና፣ ኣካል ናይታ ማሕበር፣ ኣካል ናይ ክርስቶስ ከም ዝኾንና። ስለዚ ዓይኒ እንድሕር ሓሚሙ ብዘሎ እቲ ስጋ እንታይ እዩ ዝኸውን? ጸልማት እዩ ዝኸውን። ዓይኒ እንድሕር ሓሚሙ እቲ ስጋ እንታይ የለን? ብዘሎ እንታይ ኣይኮነን ኣሎ? ሙሉእ ኣይኮነን። እቲ ስጋ እንታይ ኣይኮነን? ምልኣት ብዘይ እቲ ኣካል ናይቲ ስጋ ምልኣት የለን። እቲ ኣካል ነቲ ስጋ እንታይ ዝገብሮ? ምልኣት ዝህቦ። ሓደ ሰብ እኹል እዩ ክበሃል ወይ ከዓ ሙሉእ እዩ ክትብሎ እንድሕር ኮንካ፣ ኩሉ ኣካላት እንታይ ዝኾን ኣሎ? ጥዑይ ክኸውን ኣለዎ። እንተዘይኮነ፣ እቲ ስጋ እንታይ ይኾን እዩ? ብምልኣት ኣይግልገልን እዩ። ስለዚ ኣምላኽ ከዓ ንዓና፣ ነፍሲ ወከፍ ሰብ ጸጋ ክህቦ ከሎ፣ ከም ኣካል ገይሩ እዩ ሂብዎ። ስለዚ ሃዋርያ ጳውሎስ እንታይ ኢሉና ኣሎ? ንመንፈሳዊ ውህበት እንታይ ካብ ኮንኩም? እትቐንኡ ካብ ኮንኩም ኢልና ኣሎ፣ ሓቀይ? ንምንታይ? ንመንፈሳዊ ውህበት ትቐንኡ ካብ ኮንኩም ሲ፣ ንምህናጽ ማሕበር ድማ እንታይ ኩኑ? ዕዙዛት ኩኑ ኢሉና ኣሎ። ስለምንታይ? ውህበት እትወሃቦ ጎይታ ክትከውን ኣይኮንካን ውህበት እንወሃቦ። ኣብ ርእሲ እታ ማሕበር፣ ኣብ ርእሲ እታ ኣካል፣ ዝኾነ ኣካላትና እሞ ንርኣዮ፣ ኣካላትና ንውሰዶ። እቲ ናትና ኣካላት እሞ ንውሰዶ። ካብ ኣካላትኩምሲ ኣነ ጎይታ እየ ዝብል ኣሎ ድዩ? ወይ ካብ ኣካላተይሲ ኣነ ጎይታ እየ ዝብል ኣሎ? ዓይኒሲ ስለ ዝረኣየትሲ ናይቲ ኣካል ጎይታ እየ ክትብል ኣይትኽእልን እያ። እግሪ ድማ ኣነ ንኹሉ ጸይረዮ ዘለኹ፣ ስለዚ ኣነ እንተዘየለኹ ምንቅስቓስ የለ፣ ገለ የለ ኢላሲ ኣነ እየ ጎይታ ክትብል ዶ ትኽእል እያ? ስለዚ ኣብ ናይቲ ኣካል ጎይታ ኣይኮናን ንሕና። እግዚኣብሔር ንነፍሲ ወከፍ ጸጋ ክህበና ከሎ፣ ጎይታ ክንከውን ኣይኮነን። ንሕና ኩላትና እንታይ ኢና? ባሮት ኢና። እስኪ ባሮት ኢና በሉ። ንሕና ኩላትና እንታይ ኢና? ባሮት ኢና። ባሮት ከዓ እንታይ ማለት እዩ? እቲ ኩሉ ኣካልሲ ባርያ ናይቲ ስጋ እዩ። እቲ ኣካል ኩሉ ናይ መን ባርያ እዩ? ናይቲ ስጋ ባርያ እዩ። ነቲ ስጋ እንታይ ዝገብሮ? ዘገልግሎ። ነቲ ኣካል ከዓ እንታይ ገብሮ? የገልግሎ እዩ። ኢድ ብዘይ እግሪ ክትከብር ኣይትኽእልን እያ፣ ክትነብር ኣይትኽእልን እያ። እዝኒ ድማ ብዘይ ዓይኒ ክነብር ኣይክእልን እዩ። ናይ ነፍሲ ወከፎም ጸጋ፣ ናይ ነፍሲ ወከፎም ብቕዓት ነቲ ስጋ እንታይ ገብረ? ኣድላዪ እዩ፣ ነቲ ኣካል ድማ ኣድላዪ እዩ። ኣድላይነት ኣብ ማእኸልናሲ ዘየድሊ ሰብ የብልናን። ኣጸቢቕና ክንርዳእ ይግባኣና እዩ ጠቕሚ ነፍሲ ወከፍ ሰብ። ዛትስ ዋይ ኢየሱስ ክርስቶስ እንታይ ኢሉ? ሓደ ካብዞም ንኣሽቱ ኢሉ። ሓደ ካብ መን? ካብዞም ንኣሽቱ ዝንዕቕ ንዓይ እንታይ ይገብር ኢሉ? ይንዕቕ። ሓደ ካብዞም ንኣሽቱ ብስመይ ዝቕበሎ ድማ ንመን ይቕበል? ንዓይ ይቕበል። ነፍሲ ወከፍ ሰብ ኣካላት ክንቅበሎ ከለና ንምንታይ እንተኢልና? ናቱ ዝኾነ ብቕዓት እግዚኣብሔር ኣቐሚጡሉ ስለ ዘሎ፣ ኣድላይነት ሰብ ስለ ዝኾነ፣ እግዚኣብሔር ኣድላይ እንተዘይከውን ነሩ ነቲ ኣካል ኣብቲ ስጋ ኣይምሰርዖን። ኣድላይ እንተዘይከውን ነሩ እቲ ሰብ፣ እግዚኣብሔር ነቲ ሰብ ኣይምፈጠሮን። እግዚኣብሔር ክፈጥሮ ከሎ ብዕላማ እዩ መጺኡ። ስለዚ ሰብ ክመጽእ ከሎ ናብ ምድሪ ብዕላማ ስለ ዝመጸ፣ ነፍሲ ወከፍ ሰብ እንታይ ክንገብር ይግባእ? ናይቲ ሰብ ጸጋ ብቕዓትን እግዚኣብሔር ዘቐመጠሉ ተረዲና ተጠቀምቲ ናይቲ ኣካል ክንከውን ይግብኣና እዩ። ሃዋርያ ጳውሎስ እንታይ ኢልዎ? ጎይታ የሱስ፣ ጴጥሮስ ራእይዎ። ናይ ጴጥሮስ እንድሕር ርኢኹሞ ኣብ ምዕራፍ፣ I think so፣ ምዕራፍ 10 እንድሕር ርኢኹሞ ብዛዕባ እቲ እናጸለየ ከሎ ተመሲጡ እናጸለየ ከሎ ሲ፣ ካብዚ እንታይ ግበር ኢልዎ ጎይታ የሱስ ክርስቶስ? ሓሪድካ ብላዕ ኢልዎ። እስከ ሓሪድካ ብላዕ ኢልዎ እስኪ በሉ። እንታይ ኢልዎ? ሓሪድካ ብላዕ ምስ በለ ሲ፣ ኣነ ካብ ዝፍጠር ኣትሒዘ፣ ካብ ዝውለድ ኣትሒዘ፣ እስራኤላዊ ካብ ዝኸውን ወይ ከዓ ከም እስራኤላዊ ስለ ተሃነጽኩ ሲ፣ ዘርክስ ነገር ኣይበላዕኹን ኢልዎ። ስለዚ እግዚኣብሔር እንታይ ኢልዎ? ነቲ ኣምላኽ ዝቐደሶ እስኻ እንታይ ትግበሮ ኢልዎ? ኣይትርክሶ። ማለት ትማሊ ኣመንዝራ ክነብር ይኽእል እዩ። ትማሊ ሰራቒ ክኸውን ይነብር እዩ። ትማሊ ዕዋላ ክኸውን ይኽእል እዩ። እግዚኣብሔር ግና ብደሙ ብወዱ ክርስቶስ የሱስ ኣብ መስቀል ዝፈሰሰ ደም እንታይ ገይርዎ እዩ? ቀዲስዎ እዩ ነቲ ሰብ። ንሕና ብተቐደስናዮ ምቕዳስ፣ እስከ ኣነ ብተቐደስኩ ምቕዳስ በሉ። ንሓወይ ይኹን ንሓፍተይ እንታይ ገይርዎ እዩ? ጎይታ የሱስ ክርስቶስ እንታይ ገይርዎ እዩ? ቀዲስዎ እዩ። ብደሙ እንታይ ኮይንና ኢና? ተቐዲስና ኢና። ስለዚ ነቲ ትማሊ ኣመንዝራ ስለ ዝነበረ ክንክን የብልና፣ ክንንዕቆ የብልናን። ነታ ቀዳመይቲ ኣመንዝራ ዝነበረት ማርያም መግደላዊት፣ ማርያም መግደላዊት ኣደ የሱስ ክርስቶስ ኣይኮኑን ዘለዉ፣ ስለ ዝሓልፍ በዚ ከምኡ ዓይነት ስለ ዝርድኦ። ማርያም መግደላዊትን ማርያም ኣደ የሱስ ክርስቶስን በበይነን። ንዓ ኢየሱስ ክርስቶስ እንታይ ገይሩላ? መጀመርያ ትንሳኤ ክግለጸላ ሰብ ንሳ እያ። ትማሊ ዝነበረ መንነት ኣይኮነን። ንየሱስ ክርስቶስ እቲ ናይ ኣረጊት መንነት ደርብያ ንየሱስ ሰዓበቶ ጉዳይ። መንነት ኣርኦም ድሕር ኮይኖም ኢየሱስ ንዓኻ ክግለጸልካ ኣይክእልን እዩ። ኢየሱስ ንዓኻ ክረኣየካ ኣይክእልን እዩ። ኢየሱስ ንዓኻ ከም ዝኸውን ኣይክእልን እዩ ክብሉ ኣይኽእሉ እዮም። ግና ኢየሱስ ቀዳማይ እተገለጸላ ነዛ ሰብ እዚኣ እዩ። ምኽንያቱ መንነታ ደርበየት፣ እቲ ዝመጸጸ፣ እቲ ናይ ትማሊ ዝነበረ ህይወት ቀይራ፣ ካልእ ህይወት ዝሓዘት ሰብ እያ። ንየሱስ ክርስቶስ ስጋብ መቓብር ዝደለየት ሰብ እያ። ስለዚ ኢየሱስ ክርስቶስ እንታይ ገይርዋ እዩ? ቶታሊ ኣእምራ ቸንጅ ገይርዎ እዩ። ኣተሓሳስባኣ ቀይርዎ እዩ። ኣመላኽታኣ ቀይርዎ እዩ። ካብ ሓጢኣት ወፂኣ ናብ ጽድቂ ኣትያ እያ። ስለዚ እቲ ሓደ እኳ ብክርስቶስ እንተሎ፣ እስኪ ሓደ እኳ ብክርስቶስ እንተሎ በሉ። እሱ ሓድሽ ፍጥረት እዩ ይብለና እምበር፣ ኣረጊት ሰብ እዩ ኣይብለናን እዩ። ሓደ እኳ ብክርስቶስ እንተሎ፣ ዳግማይ እንተተወሊዱ እሱ እንታይ እዩ? ሓድሽ ፍጥረት እዩ። ሓድሽ ፍጥረት እዩ። ስለዚ ነቲ ኣካል ክንቅበሎ ከለና፣ ከም እንታይ ክንቅበሎ ኣለና? ከም ሓድሽ ፍጥረት ብክርስቶስ ኢየሱስ መንነት ኣምላኽ ከም ዘለዎ፣ ቅድስና ኣምላኽ ከም ዘለዎ፣ ጽድቂ ኣምላኽ ከም ዝሓስበሉ፣ ከምቲ ንዓና ዝሓሰበልና ጎይታ፣ ከምኡ ድማ ንዕኡ ከም ተሓስበሉ እንታይ ክንገብር ይግባኣና እዩ? ክንሓስብ ይግባኣና እዩ። ስለምንታይ ናባና ትጥምቱ? ንሕና ብግብርና ወይ ከዓ ብጽድቅና ዘምጻናዮ ነገር ኣይኮነን ኢሎም ጴጥሮስ። እንታይ ማለት እዩ? እቲ ኣባና ኮይኑ ጽድቁ ዝገለጸ ዝገለጸ፣ ኣባና ኮይኑ ጸጋ ዝገለጸ፣ ኣባና ኮይኑ ሓይሊ ዝገልጽ ዘሎ የሱስ እዩ። ስለዚ ነፍሲ ወከፍ ሰብ እንታይ ክኸውን ኣለዎ? ኣባና ኮይኑ ዝገብር ጌታ እምበር ንሕና ኣይኮናን። እቲ ንዓና ዝወሃብ ጸጋ ድማ ብኻልእ ኣዘራርባ ስምዑኒ፣ እቲ ንዓና ዝወሃብ ጸጋ ድማ እንታይ ኣይኮነን? ከምዚ ዝበልኩኹም ጎይታ ክንከውን ኣይኮነን ጸጋ ዝወሃበና። ካልኣይ ደረጃ ኸኣ እንታይ ኣይኮነን? ንረብሓና ዝልወጥ ጸጋ ኣይኮነን። ናብ ረብሓ። That's why ኢየሱስ ክርስቶስ እንታይ ኢሎም? ብስምካ ዶ ኣይተነበናን? ብስምካ ዶ ኣጋንንቲ ኣውጻናን? ብስምካ ዶ ግብሪ ሓይሊ ኣይገበርናን? ምኽንያቱ ነቲ ጸጋ ናብ ረብሓ ስለ ዝለወጥዎ፣ ናብ ጥቕሚ ርእሶም ስለ ዝረኣይዎ ዝለወጥዎ። ገሊኣቶም ግና ኢሉ ናይ እምነት መርከቦም ተሰራቶም ደድሕሪ ረብሓ፣ ደድሕሪ ገንዘብ እንታይ ገበሩ ይብለና? ተሳዒሮም እምነቶም ተሰራቶ፣ እንታይ ገራቶም ኣላ? ካብ እምነት ከም ዝወደቑ ይነግረና። ኢየሱስ ክርስቶስ ጎይታ እዩ። ጸጋ ኣምላኽ እስኪ በሉ። እስኪ ጸጋ ኣምላኽ እስኪ በሉ። ንማሕበር ኣምላኽ፣ ንኣካል ክርስቶስ መታን ክኸብር ደኣ እምበር ረብሓኻ ንጥቕምኻ ትገብሮ ነገር የለን። ብራሶ ክትሰርሕ ትኽእል ኢኻ። እሱ ግና ንሓዊ መወዳእቱ። ኣሜን ዶ ብሩኻት ዘርኢ? እቲ ዝሓልፍ ጌታ ጸጉኡ ከቐምጥ ከሎ እንታይ ምግባር እዩ? ኣምላኽ እስኪ ምርኮ ማረኸ እስኪ በሉ። እስኪ ምርኮ ማረኸ በሉ። ንደቂ ሰባት ድማ እንታይ ገበረ ይብለና? ውህበት ሃበ ክብል ከሎ እቲ ውህበት ንመን እዩ? ጎይታ፣ እቲ ዘይረአ ኣምላኽ፣ እቲ ዘይረአ ጎይታ፣ እቲ መንፈስ ዝኾነ ኣምላኽ እንታይ ክኸውን? በቲ ዝረአ ኣካላት ስጋ ናትና ማንፌስት ኮይኑ እንታይ ክገብር? ነቲ ዝረአ ዓለም መታን ክግለጽ ኢሉ ኣባና ማእለያ ዘይብሉ ጸጋ፣ ማእለያ ዘይብሉ ሓይሊ ኣባና እንታይ ገይሩ ኣሎ? ኣቐሚጡ ኣሎ ማለት እዩ። ሃዋርያ ጳውሎስ ዛቱ ኣይደሊ ክንርድኦ ኢሉ ኣብ ቆሮንቶስ ምዕራፍ 4 እንተሪእናሲ ማእለያ ዘይብሉ ሓይሊ ኢልና ኣሎ። ኣበይ ገበሮ? ካባና እምበር። እስኪ ንርኣዮ እዚ። ንኸይድ። ኢየሱስ ጎይታ። ስለዚ ነፍሲ ወከፍ ኣካል እንታይ ኣለዎ እዩ? ብቕዓት ኣለዎ፣ ጥቕሚ ኣለዎ፣ ዘይጠቅም ኣካል ከም ዘየለ። እቲ ኣካል ድማ ጎይታ ናይቲ ኣካል ክኸውን፣ ናይቲ ስጋ፣ ናይቲ ኣካላት ክኸውን ኣይኮነን። ወይ ከዓ ናይ ጥቕሚ ርእሱ ኣይኮነን ዝደሊ እቲ ኣካል። እቲ ኣካል እንታይ ይገብር እዩ? ጥቕሚ ኣይርእን እዩ። ንጥቕሙ ኢሉ ኣይሰርሕን እቲ ኣካል። ምስቲ ብምሉእ ምስቲ ስጋ ሓቢሩ እንታይ ክገብር ደሊ? እስከ ሓቢረ ምስ ኣሕዋተይ ዝኸብር እስኪ በሉ። ኩላትና ብሓደ ንኸብር፣ ኩላትና ድማ ብሓደ ንመስል። እቲ ሓደ እንድሕር ደኣ ሞይቱ፣ እቲ ብምሉእ እቲ ስጋ ድማ እንታይ ኮይኑ ኣሎ? ፓራላይዝ ኮይኑ ኣሎ። ንሓንካ ፓራላይዝ እንድሕር ደኣ ትገብር ኣሊኻ ኮንካ፣ ዓይኒ እንድሕር ደኣ ተውፃ እንድሕር ኣሊኻ ኮንካ፣ ብዘሎ እቲ ስጋ ድማ እንታይ ኮይኑ ኣሎ? ፓራላይዝ ኮይኑ ኣሎ። ምንም ምልኣት ዘይብሉ ኣካል። ስለዚ ዝጓሓፍ ሓው የብልና፣ ትጓሓፍ ሓፍቲ የብልና። ስለዚ እቲ ስጋ እንታይ ዝገብር? ሓቢሩ እዩ እንታይ ዝገብር? ሓቢሩ እዩ እቲ ኣካል እንታይ ዝገብር? እስኪ ሓቢሩ እዩ ዝኸብር በሉ። ሓቢሩ እዩ ዝኸብር። ሓቢሩ እዩ ዝኸብር። እንተሓበርና ኢና ንኸብር። እቲ ኣካል ንሕድሕዱ እንዳተሃናነፀ፣ እናተኣሳሰረ፣ እንተዓበየ እንታይ ይገብር? ሓቢሩ ኸዓ እንታይ ይገብር እዩ? ይኸብር እዩ። ሓቢሩ እንድሕር ከቢሩ ድማ ጌታ ኣብኡ ይኸብር እዩ። እቲ ንጉስ ይኸብር እሞ ንሕና ድማ በቲ ንጉስ እንታይ ንገብር? ኩላትና ብሕብረት እንኸብር። ስለዚ ናይ ነፍሲ ወከፍ ኣካላት ጥቕሚ ተረዲእና ነቲ ኣካል እንታይ ክንገብሮ ይግባኣና እዩ? ክንምግቦን ክንከናኸኖን ይግባኣና እዩ። ውድቀት ናይቲ ኣካል ክንደሊ የብልናን። ስለዚ እቲ ሰብ ድማ ሓደ ኣካል በይኑ ተነጺሉ እንድሕር ከይዱ፣ ንኣብነት እዛ ኢድ እዚ ኣብቲ ወዲቕ ሓንቲ እንተዝጸንሓኩም፣ እዛ ኢድ እዚ ናይ ፓውሎስ ትመለለኹማ? እዛ ኢድ እዚ ኣብቲ ወዲቓ ተጸኒሓትኩም በይና። ናይ ፓውሎስ ኢድ እያ በልኩም? ናይ መን ኢድ እያ በልኩም? እንታይ ምገበርኩም? ፈታተንኩም ሓቀይ? ናይ መን ኢድ እያ? ናይ መን ኢድ ኢልኩም እንታይ ምገበርኩም? ምኽንያቱ እስከ ኣነ በሉ፣ ኣብቲ ኣካል እንተልየ፣ ኣብቲ ስጋ እንድሕር ኣልየስ በሉ፣ ናይ መን ምዃነይ ይፍለጥ። ኣሜን ንብል ኣዘሪ። በይንኻ ተፈሊኻ ግን እንታይ ትኸውን ኢኻ? እቲ ኣካል በይኑ እንድሕር ደኣ ኮይኑ፣ ኣብቲ በይኑ እንድሕር ደኣ ዘብራሊ ኮይኑ፣ ናይ መን ምዃኑ ኣይተፈልጠን። እቲ ኣካል ግና ኣብቲ ስጋ እንተጸንዐ፣ ምኽንያቱ የሱስ ክርስቶስ እንታይ ኢልና ኣሎ? ኣብቲ ጉንዲ እንተጸንዐ ግና እንታይ ክገብር እዩ? ሙሉእ ፍረ ክፈሪ እዩ። ካብ ገዛእ ርእሱ እንታይ ክትገብሩ ኣይትኽእሉን ኢኹም? ክትፈርዩ ኣይትኽእሉን ኢኹም። ኣባይ ጽንዑ፣ ኣነ ድማ። የሱስ ድዩ ኣባና ዝጸንዕ ወይስ ንሕና? ንሕና ኢና ኣብ የሱስ እንጸንዕ። ናይቲ ጨንፈር ወይኒ ናይቲ ወይኒ ጨንፈር ምዃኑ ክንፈልጥ እንድሕር ደኣ ኮይና፣ ወይ ከኣ እቲ ኣካል ናይ ክርስቶስ እንድሕር ደኣ ኮይኑ፣ ኣበይ ክኸውን ኣለዎ? ምስቲ ስጋ ብሓንሳብ ክዓዪ ክኽእል ኣለዎ። እቲ ስጋ መን እዩ ዘለዎ? ክርስቶስ እዩ። ስለዚ ጉድኣት ናይ ሓደ ናይ ሓውና ይኹን ናይ ሓፍትና ይኹን እንታይ ክስምዓና ኣለዎ? ብዘይብኡ ምልኣት ዋላ ሓንቲ የለን። ናህሙ ንዓይ ብጣዕሚ ውድቀት ኢና። ውድቀት እዩ። ስለምንታይ እንተኢልና፣ ብኡ ዝኸውን ጸጋ ኣሎ፣ ብኡ ዝኸውን ኣገልግሎት ኣሎ፣ ብኡ ዝኸውን እግዚኣብሔር ዝዛረቦ ነገራት ኣሎ። ስለምንታይ? እዚ እንድሕር ከመይ ኢልና እቲ ኣካል ንሱ እንድሕር ተሲኡ ግና እንታይ ይገብረኒ እዩ? ብኡ ዝኸብር ኣሎ። ዓይኒ እንተኸበረትሲ ብዘለቲ ስጋ እንታይ ይገብር እዩ? እስኪ ናይ ዓይኒ ምብራህ በሉ። ብዘለቲ ስጋ እዩ ዝኸብር። ብዘለቲ ስጋ እዩ ዝበርህ። ኣሜን። ብራዘር፣ ዓይንና እንተጠዓየስ ብዘለቲ ስጋ እንታይ ይገብር እዩ? ይጥዒ እዩ። ሓደ ናይ ሰብ፣ ናይ ሓደ ብልጽግና፣ ናይ ሓደ ምትሳእ ሰብ ብዘሎ ነታ ማሕበር እንታይ ዝኸውን? ምትሳእ ምኽንያት እዩ ዝኸውን። ንሪቫይቫል ምኽንያት እዩ ዝኸውን። ንምውጻእ ምኽንያት እዩ ዝኸውን። ስለዚ እቲ ኣካል ብምውጹስ እንታይ ኮናን? ኣብኡ ቅንኣት ክነልዕል የብልናን። ኣብኡ ክፍኣት ክህልወና የብሉን። ንሕና ናትና ክብረት እዩ ንሱ። ናትና ክብረት እዩ። ስለዚ እቲ ኣካል ምስ ተገልጸ እንታይ ክንኮን ኣለና? ኣገኝ ኣካል ይግለጽ። ኣካል ይግለጽ። ስለዚ እቲ ኣካል ምስ ተገልጸ እንታይ ክኸውን ኣለዎ? ኣብኡ ብኡ ክንሕጎስ ይግባኣና እዩ። ሓቢርና እንታይ ክንገብር ኣለና? ውድቀት እንተወደቐ እንታይ ክንገብረና? ክንጉህ ኣለና። እንተተፈለየ ክንጉህ ኣለና። እንተተሰአ እንታይ ክንገብር ኣለና? ናትና ምትሳእ ስለ ዝኾነ ሓቢርና ምስኡ ክንሕጎስ ይግባኣና እዩ። ኢየሱስ ክርስቶስ ጎይታ እዩ። እስኪ ካልኣይ ቆሮንጦስ ምዕራፍ 4 6፣ 7፣ ሶሪ። ግናኸ እቲ ማእለያ ዘይብሉ ሓይሊ ካብ ኣምላኽ እምበር ካባና ምእንቲ ኸይከውንሲ፣ እዚ መዝገብ እዚ ኣብ ኣቕሓ መሬት እዩ ዘለና እዩ። እንታይ ኢሉ? ኣቕሓ መሬት። ንሕና ስጋና እንታይ እዩ? ስጋ ኣቕሓ መሬት እዩ። ስጋ ይስበሉ ኣቕሓ መሬት እዩ። ኣቕሓ ክብሎ ከሎ ነቲ ስጋና እንታይ ይብሎ እዩ? ኣቕሓ ይብሎ ኣሎ፣ ድኳን ይብሎ ኣሎ። ስለዚ እቲ ማእለያ ዘይብሉ ሓይሊ፣ እስኪ ማእለያ ዘይብሉ ሓይሊ በሉ። ብሳይንስ ሓቀይ፣ ብሳይንስ ባዮሎጂ ድኹም ትብልዎ፣ ብባዮሎጂ ይኹን መንፈሳዊ ነገር ዋላ መጽሓፍ ቅዱስ ሰብሲ እቲ ትኽክል ብቕዓቱስ እንታይ ይገብረልና ኣሎ? ክሳብ ሕጂ ኣይተጠቀመሉ። ትኽክል ብቕዓቱ። እግዚኣብሔር ክፈጥሮ ከለሲ ኣዝዩ ስማርት ዝኾነ ሰብ ይፈጥር። ግን እዚ ብቕዓት እዚ ስጋብ ሕጂ እንታይ ይገብረልና ኣሎ? ኣይተጠቀመሉ። ዋላ ባዮሎጂ ዋላ ሳይንስ ይብሉ እዮም። ስለዚ እንታይ ክብለኩም ደልየ? ኣምላኽ ድማ ማእለያ ዘይብሉ ሓይሊ ኣባና እንታይ ገይሩ ኣሎ ይብለና? ኣቐሚጡ ኣሎ። እዚ ሓይሊ እዚ ድማ እንታይ ክኸውን ይደሊ እግዚኣብሔር? ማኒፌስት ክኸውን ይደሊ። እዚ ሓይሊ እዚ ድማ ክግለጽ ይደሊ እግዚኣብሔር። በዚ ሓይሊ እዚ እታ ማሕበር እንታይ ክትኸውን ይደሊ እግዚኣብሔር? ክትግለጽ ይደልያ እዩ። ክትግለጽ ይደልያ እዩ። ስለዚ እቲ ኣባና ዘሎ ሓይሊ ማእለያ ዘይብሉ ሓይሊ ስለ ዝኾነ እንታይ ክንገብር ይግባኣና እዩ? ክንፍትሾ ይግባኣና እዩ። ነቲ ሓይሊ ክንገልጾ ክንፍትን ይግባኣና እዩ። ነቲ ሓይሊ ክነርእዮ ይግባኣና እዩ። እነርእየሉ ድማ ፍቓድ ኣምላኽ ብምግባር። እቲ ሓይሊ ብምንታይ ዝግለጸልና? ፍቓድ ኣምላኽ ብምግባር። ፍቓዱ እናገበርና ክንነብር፣ ፍቓድ ኣምላኽ ርእስና ክንለማመድ ምስ ጀመርና፣ እቲ ሓይሊ እናተገልጸ ይመጽእ። ስለዚ ኣብ ነፍሲ ወከፍ ኣካላት ኣሎ ናይ ገዛእ ርእሱ ሓይሊ፣ እግዚኣብሔር ሓይሊ ዘቐመጠሉ ስለ ዘሎ፣ ናይ ገዛእ ርእሱ ብቕዓት ዘቐመጠሉ ስለ ዘሎ፣ ናይ ነፍሲ ወከፍ ኣካላት እንታይ ክንገብር ይግባኣና እዩ? ጥዕናን ምክንኻንን ክህልወና ይግብኦ እዩ። That's why ዓይኒ ብምርኣይ፣ እዝኒ ብምስማዕ፣ ኣፍንጫ ብምሽታት፣ ኣብ ልሳን ድማ ብምስትምቓር፣ እግሪ ብብዙሕ ነገር። ኩላቶም ግን ኣየድልዩንን እዩ ዝብለና የለን። እኳ ደኣስ ሓደ ነገር ካብ ኣካላትና እንድሕር፣ እስኪ ዓይንኻ እንድሕር፣ ሓንቲ ዓይኒ እንድሕር ጎዲላቶ ሰብሲ ሕጉስ እዩ። በቃ ይስምዖ ኩሉ ግዜ። ይስምዖ። ስለምንታይ ተልኩኒ? ሙሉእ ሰብ ከም ዘይኮነ ዘይኮነ ይርድኦ እዩ። ብዙሕ ነገር ይጎድሎ እዩ። ዓይኑ ሓንቲ ሕምምቲ ኣይኮነን ክልተ ዓይኑሲ፣ ሓንቲ ዓይኑ እኳ ሕምምቲ እንድሕር ኮይና፣ ሓንቲ እዝኑ እኳ ጸገም እንድሕር ኣለዋ፣ ሓንቲ ኢዱ እኳ ጸገም እንተላቶ፣ ሓንቲ እግሩ እኳ ጸገም እንተለቶስ፣ ኩሉ ግዜ እንታይ እናገበረ እዩ? እናሰላሰለ እዩ ዝነብር። ሕጉስ ኣይኮነን ብምጉዳሉ። ስለዚ ናይቲ ኣካል ርድኢት ክህልወና ይግብኦ እዩ። እዚ ኣካል እዚ እንድሕር ተረዲእና፣ ጥቕሙ እንድሕር ተረዲእና፣ ንሕና ድማ ነቲ ኣካል ክንሓልዎ ኢና፣ ክንከናኸኖ ኢና፣ ክንምግቦ ኢና። ስለዚ ነፍሲ ወከፍ ጸጋ ከም ዝበልኩም ዓንተወይ፣ ጸጋ ክንቅበል ከለና፣ በቲ ጸጋ ናበይ ክንቅይሮ ኣለና? ንረብሓታትና ክንልውጦ የብልና። ማኪና ግበር፣ ፓላሶ ስራሕ፣ ነፋሪት ስራሕ፣ ገለ ግበር፣ ገለ ግበር፣ ኩሉ ንምንታይ ተሓልዩ ይብለና መጽሓፍ ቅዱስ? ንሓዊ ተሓልያ ኣላ። ጸጋ ኣምላኽ ዝተገለጸ፣ እስኪ ጸጋ እስኪ በሉ፣ ንምድሓን ስለ። That's it። ካብዚ ወጻኢ ካልእ ዕላማ የብሉን ጸጋ ኣምላኽ። ገዛ ንምህናጽ ኣይኮነን ተገሊጹ። ህይወት ሰብ ንምንታይ ምግባር እዩ? ንምድሓን እዩ። ሰባት ብጸጋ ኣምላኽ ተገሊጾም፣ እቲ ጸጋ ክግለጽ ከሎ፣ እንዲያም እግዚኣብሔር እቲ ጸጋ ናትና ክግለጽ ከሎ፣ ኣብዚ ማሕበርሲ ሰባት ንምንታይ ምግባር እዩ? ንምድሓን እዩ። ስለዚ እስኪ ንኺድ ንረኣዮ። ካልኣይ ቆሮንቶስ ኣብኡ ማለት ምዕራፍ 5፣ ምዕራፍ 5። ካብ 18። እዚ ኹሉ በቲ ባዕሉ ብክርስቶስ ዝተዓረቐና ኣገልግሎት ዕርቂ እውን እንታይ ዝገበረና? ዝሃበና ኣምላኽ እዩ። ማለት ኣምላኽ ንዓለም ምስ ርእሱ ከተዓርቓ ከሎ ኣብ ክርስቶስ ነበረ እሞ በደሎም ኣይሓዘሎምን። ኣባና ከኣ ቃል ዕርቂ ኣንበረ። ካብ ላዕሊ እነበብናያ እንደመጸና እንታይ ይብለና? ንሕና ኣብ ክንዲ ክርስቶስ እንታይ ኢና ኢልና ኣሎ? እስኪ ልኡኽ እየ በሉ። እስኪ ኣነ ኣብ ክንዲ ክርስቶስ ልኡኽ እየ በሉ። ንሕና ንክርስቶስ ዝወከልና ኢና፣ ኣምባሳደር ናይ ክርስቶስ። ክርስቶስ ናብዛ ምድሪ እዚኣ ወኪልና ዝኸድና ሰባት ኢና። ንክርስቶስ ወኪልና ዘለና ሰባት ኢና። ክርስቶስ እነርእዮ ድማ ብቓል ጥራይ ኣይኮናን ንክርስቶስ እነርእዮ። ክርስቶስ ብምንታይ እዩ ዘርእዮ ነይሩ? ብቓልን ብግብርን ክኢላ ዝነበረ ነቢይ ወይ ከዓ ሰብኣይ ኢሎሞ ኣለዉ። ብቓልን ብምንታይ ዝነበረ? ብግብርን። እሞ ኣብቲ ካልእ ቃል እንታይ ኢሉ ኣሎ? እናዘረ ሰናይ ዝገበረ እዩ። እናዘረ እንታይ ዝገብር ነበረ? ሰናይ። ኢየሱስ እንታይ ዝገብር ነይሩ? ቃል ጥራይ ዘይኮነስ ህይወት እውን የርእዮም ነይሩ እዩ። ህይወት ኣብኡ እንታይ ጌርና ኢና? ርኢናያ ኢና ኢሎም ኣለዉ ሃዋርያት። ጥዒምናያ ኢና፣ ኣረምሲስናያ ኢና። ስለዚ ህይወት ክርስቶስ ንሰባት ኣብ ክንነግሮም ይግባኣና እዩ፣ ክነርእዮም ይግባኣና እዩ። ቃል እግዚኣብሔር ክንነግሮም ይግባኣና እዩ። ክልተ ዓይነት ክንዛረብ ንኽእል ኢና። ነታ ማሕበር ክንሃንጽ ንኽእል ኢና፣ ኣገልግሎት ዕርቂ ድማ ክነገልግል ንኽእል ኢና። እዚ ድማ ቅድሚ ሕጂ ተዛሪብና ኣለና። ኣገልግሎት ዕርቂ ዝበሃል ማለት ምስ ክርስቶስ እንታይ ተግበሩ እንዳበልና፣ ምስ ኣምላኽ ተዓረቑ እንዳበልና፣ ኣብቲ ንክርስቶስ እንታይ ንገብረኩም ኣለና? ንምዕደኩም ኣለና። ስለዚ ኣባና ዘሎ እንታይ? ቃል ዕርቂ ኣለና። ኣሜን ዶ ብራዘር? ቃል ዕርቂ ኣለኒ በሉ። ቃል ዕርቂ ኣለና። ምስ ኣምላኽ እንታይ ተግበሩ እንዳበልና ንኸይድ? ተዓረቑ እናበልና ቃል ዕርቂ እግዚኣብሔር ኣባና ኣቐሚጡ። እስከ ኣባይ እግዚኣብሔር እስኪ በሉ፣ ኣብ ኣንደበተይ እስኪ በሉ፣ ቃል ዕርቂ ኣቐሚጡ ኣሎ። ኣሜን ዶ ብራዘሪ? ቃል ዕርቂ ኣቐሚጡ ኣሎ። ንዓለም እንታይ ኢና ንብላ? ምስ ኣምላኽ እንታይ ግበሪ? ተዓረቒ። ኣምላኽ ብወዱ ብኢየሱስ ክርስቶስ ዘመን ምሕረት ሂብኪ ኣሎ። እግዚኣብሔር ብወዱ ብክርስቶስ ኢየሱስ ስለ ሓጢኣትካ ሞይቱ ኣሎ። ናይ ዘላለም ህይወት ክትረክብ ናብ ክርስቶስ ንዓ። ብክርስቶስ ኢየሱስ ኣፍ ደገ ተኸፊቱልካ እዩ፣ ምሕረት ተኸፊቱልካ እዩ፣ ጽድቂ ክትረክብ ኢኻ እናበልና ወንጌል ዝብሎ ኩሉ እናነገርና ደቂ መዛሙርቲ የሱስ ክርስቶስ እንታይ ንገብሮም ኢና እንገብሮም? ናብ ክርስቶስ ነምጽኦም። ስለምንታይ? ኣገልግሎት ዕርቂ ስለ ዝሃበና። ብኻልኣይ ደረጃ ድማ እንታይ እዩ? ብኻልኣይ ከኣ ኣብታ ማሕበር እንታይ ንገብር ኢና? ንሃንጽ ኢና። ንሃንጽ ኢና። ኣብታ ማሕበር እንታይ ንገብር ኢና? ንሃንጽ ኢና። ስለዚ ነታ ማሕበር ከኣ ከከም እቲ ኣድላይነቱ፣ ከምቲ እግዚኣብሔር ዝሃበና ጸጋ፣ ከምቲ ዝሃበና ብቕዓት፣ ኣብቲ ኣካላት ኣቲና እንታይ ንገብርና? ከምቲ እግዚኣብሔር እቲ ኣካል ናይ ስጋ ከም ዝሃንጾ ወይ ከዓ ከም ዝከናኸኖ ወይ ከዓ ከም ዘገልግሎ፣ ንሕና ከዓ ነቲ ማሕበር በቲ ኣምላኽ ዝሃበና ጸጋ ነገልግል። ምኽንያቱ ስለምንታይ ኣገልጋይ ኮይንና? ኩላትና ከምቲ ቅድሚ ሕጂ ዝተማሃርናዮ ንሕና ካህናት እግዚኣብሔር ኢና። ኣምላኽ ብወዱ ንክርስቶስ ኢየሱስ እንታይ ገርናዮ ወይ ከዓ ኢየሱስ እንታይ ኢልናዮ? ተሓሪምኩ መንግስትን ካህናትን ገበርካዮም ኢልና ኣሎ። ኣገልግሎት ክህነት ድማ ኣብ ብሉይ ኪዳን ብትኽክል እንታይ ገይሩልና ኣሎ? ተጸዊዑልና ኣሎ። መስዋዕቲ ከመይ ገርና ኣብ ቅድሚ እግዚኣብሔር ክንስውእ ከም ዘለና፣ ከመይ ገርና ክነተዓርቅ ከም ዘለና። ስለምንታይ ኣገልግሎት ዕርቂ ትብል? ካህን እንታይ ኣለዎ? እስከ ካህን በሉ። ካህን እስኪ በሉ። ኣብ ብሉይ ኪዳን እስኪ በሉ። ኣገልግሎት ዕርቂ ኣለዎ። ኣብዚ ከዓ እንታይ ኢልና ኣሎ? ኣገልግሎት ዕርቂ ተቐቢልኩም ኣለኹም ኢልና ኣሎ። ካህን ምስ እንታይ ይገብር? ምስ ኣምላኽ እንታይ ይገብር? ደም ኣርዑን ጊመላታትን፣ መስዋዕቲ ሓጢኣት ኣቕሪቡ ናብ ኣምላኽ እንታይ ይገብሮ? የቕርቦ። ኣገልግሎት ዕርቂ ማለት ስለ ሓጢኣት መስዋዕቲ እናኣቕረበ፣ ናብ ኣምላኽ እንታይ ይገብር እዩ? ነቲ ህዝቢ፣ ነቲ ዝበደለ፣ ንህዝቢ ምስ ኣምላኽ እንታይ ይገብር እዩ? የተዓርቕ ነሩ እዩ፣ ወይ ከዓ በደሎም ከም ዝሽፈነሎም ይገብር ነሩ። ስለምንታይ እግዚኣብሔር እንታይ ገይሩ ወይ ናይ ኣገልግሎት ዕርቂ ወይ ከዓ ከመይ ገይሩ ነቲ ህዝቢ፣ ካብ በደሉ ክሽፈነሉ ከም ዘለዎ፣ ኣገልግሎት። ምናልባት እታ ኣገልግሎትና በበይኑ ክኸውን ይኽእል እቲ እንታይ ዝበሃል። ግን ኣገልግሎት ዕርቂ ዘለና ሰባት ኢና። ንርእስና ከም እንታይ ክንቆጽር ይግባኣና እዩ? ከም ኣገልገልቲ ኣምላኽ፣ ከም ባሮት ኣምላኽ ርእስና እንታይ ክንገብር ይግባኣና እዩ? ኩሉ ሰብ ከም ምንታይ ይፍለጠና እዩ? ከም ምንታይ ይፍለጠና እዩ? ከም መገብቲ ኣምላኽ፣ ከም መገብቲ ቃል ኣምላኽን ከም ኣገልገልቲ ኣምላኽ እንታይ ይግበረና? ይፍለጠና። እስከ ኣነ በሉ። ከም መጋቢ ኣምላኽ እየ ዝፍለጥ እስኪ በሉ። ከም ኣገልጋሊ ኣምላኽ እየ ዝፍለጥ። ስለዚ ሰይጣን እንታይ ኢሉ ብዛዕባ ሃዋርያ ጳውሎስን እቶም ባሮት ናይ እግዚኣብሔር እዚኦም እንታይ ኢሉ? እዚኦም ሲ ባሮት እቲ ልዑል ኣምላኽ እዮም ኢሉ ነሩ ሰይጣን። ሰይጣን ከይተረፈ እንታይ ይገብሮም ነሩ? ባሮት ልዑል ኣምላኽ ምዃኖም ብግልጺ ክዛረብ ከሎ ንሪኦ። ስለዚ ኩሉ ሰብ እንታይ ክብለና ክፈልጠና ኣለዎ? ከም መገብቲ ቃል ኣምላኽን ከም ባሮት እግዚኣብሔርን ክፈልጠና ኣለዎ። ከም ኣገልገልቲ ኣምላኽ ክፈልጠና ኣለዎ። ንሕና እውን ርእስና ከም ኣገልገልቲ ኣምላኽ ክንቆጽር ይግባኣና። ስለምንታይ? ከም ኣገልጋሊ ርእስኻ ተዘይትቆጽራ እንድሕር ኮንካ፣ ኣንስፋር ወይ ከዓ ሓላፍነት ክትወስድ ኣይትኽእልን። ስለዚ ተልእኾ ኣለና። እስከ ኣነ በሉ፣ ልኡኽ እዩ። ልኡኽ እዩ። ልኡኽ ከዓ እንታይ ዝገብር እዩ? ጎይትኡ ዝበሎ እንታይ ዝገብር እዩ? ተልእኾ ናይ ጎይትኡ እንታይ ዝገብር እዩ? ልኡኽ እንታይ ዝገብር እዩ? ተልእኾ ጎይትኡ እንታይ ዝገብር እዩ? ዘፈጽም። ዘፈጽም። ዝኾነ መንግስቲ ኣብ ላዕሊ ኮይኑ እንድሕር ኣዊጁ፣ ጀነራል ይኹን፣ ካብ ጀነራል ወጻኢ ይኹን፣ ካልእ ይኹን እንታይ ዝገብር? ናይቲ ኣዋጅ መንግስቲ እንታይ ይገብር? ብዝኾነ ይኹን፣ ይመነሉ ብዘይመነሉ ብዘይገድስ። ከማን፣ ይመነሉ ብዘይመነሉ ብዘይገድስ። ግን እንታይ ይገብረ እዩ? ናብ ተግባር የውዕሎ እዩ። ኣሜን ዶ ብርሃን ዘይ? ኣይኮነን ንሕና እንኣምነሉ፣ ልብና እፎይና ዘውደቕናሉ፣ እንተኣማመነሉ ስፍራ፣ ጽባሕ ሓደ ነገራት እንጽበሲ፣ ነቲ ዘይኣምኑ ከማን እንታይ ይገብሩ እዮም? ቃል ጎይታ እንታይ ይወስድ? እቲ ኣብ ማቴዎስ ምዕራፍ 8 ዘሎ። ብልዕለይ እንታይ ኣለዎ ኢሉ? ብትሕተይ ጭፍራ ኣለውኒ፣ ኣብ ልዕለይ ከዓ እንታይ ኣለኒ? ሓለቓ። ሓለቓ፣ ኣነስ ኣብ ትሕቲ ገዛኢ እየ። እስኪ ንርኣዮ 8። ኣነ ኣብ ትሕቲ እንታይ እየ? ገዛኢ እየ ኢሉ ኣሎ። ኢየሱስ ክርስቶስ ጎይታ እዩ። ዝረኸባ ሸሞንተ እያ ዘላ ማቴዎስ። 8፣ 8። ኣንብባ። እቲ ሓለቓ ሚእቲ ከምዚ ኢሉ መለሰ፣ ጎይታ፣ ኣነ ንስኻ ናብ ናብ ቤተይ ክትኣቱ። ናብ ቤተይ ክትኣቱ ኣይበቅዕን እየ እሞ፣ ሓንቲ ቃል ጥራይ ደኣ በል፣ ቆልዓ ድማ ይሓዊ። ኣነ ኸኣ ኣብ ትሕቲ መላኺ ዝግዛእ፣ ኣብ ትሕተይ እውን ጭፍራ ዘሎኒ ሰብ እየ እሞ፣ ነዚ ኺድ እብሎ ይኸይድ፣ ንሓደ ኻልእ ከኣ ንዓ ይመጽእ። ሕጂ ኣብዚ ርኣይዎ፣ ጎይታይ ናብ ቤተይ ክትኣቱ ኣይበቅዕን እየ ኢልዎ። ንየሱስ ክርስቶስ እንታይ ይገብሮ ኣሎ? እስኪ ጎይታ በሉ። ንየሱስ እንታይ ይብሎ ኣሎ? ጎይታ ይብሎ ኣሎ። ግን ኣነ ኣብ ትሕቲ መላኺ ብልዕለይ ኮይኑ ዝመልከኒስ ኣካል ኣሎ። ብልዕለይ ዝመልከኒ ኣካል ኣሎ። ብትሕተይ ከኣ እንታይ ኣለዉ? ጭፍራ ኣለዉ። እንታይ ማለት እዩ? ዋላ ዘረባ ኣነ እውን ዝመልኮም ኣለዉ። ኣነ እውን ዝእዝዞም ኣለዉ። ነቲ ሓደ ኪድ ይብሎ ይኸይድ፣ እቲ ሓደ ድማ ንዓ ይብሎ ይመጽእ። ስለዚ እንታይ እዩ ዘረድእ ዘሎ? ናይ ስልጣን ጉዳይ ይዛረብ ኣሎ። እቶም እንደሎ ምናልባት ስልጣን ኣብ ልዕሌኻ ሓደ ሰብ ክህሉ ይኽእል፣ ክልተ ሰብ ክህልዉ ይኽእሉ፣ ሰለስተ ሰብ ክህልዉ ይኽእሉ። እዚ ማለት ግን ናትካ እንታይ ማለት ኣይኮኑን፣ ጎይቶት ኣይኮኑን። ስልጣን ካልእ። ስልጣን ኣለካ ማለት ኣብቲ ኣካል ጎይታ ማለት ኣይኮንካን። እስኻ ወናኒ ከም ድሌትካ ትድፍሮ ማለት ኣይኮነን። ኣምላኽ ግን ኣብ ማሕበሩ እንታይ ኣለዎ? ስልጣናት ኣለዎ። ነቲ ስልጣን ግን እንታይ ክትገብሮ ይግባኣካ እዩ? ክትእዘዞ ይግባኣካ እዩ። ስለምንታይ መጽሓፍ ቅዱስ እንታይ ኢሉ? ነቲ በዓል ስልጣን ዝቃወም ንመን እዩ ዝቃወም ኢሉ? ንስርዓት እግዚኣብሔር እንታይ ዝገብር? ካብ ኣምላኽ ዘይኮነ ስልጣን የለን ኢልና መጽሓፍ ቅዱስ። ካብ እግዚኣብሔር ዘይኮነ ስልጣናት የለውን እሞ ነቲ በዓል ስልጣን ዝቃወም ንእግዚኣብሔር እንታይ ይገብሮ እዩ? ይቃወሞ እዩ። ብትኽክል ግና እቲ ሰብ እንታይ ክኸውን ኣለዎ? ካብ እግዚኣብሔር ዝኾነ ስልጣን ክኸውን ኣለዎ። ንኹሉ ኣካላት መን እዩ ዝምርሖ ተልናስ፣ መን እዩ ዝምርሖ? ርእሲ። ናይቲ ኣካል ብምሉእ ዝዝውሮ መን እዩ? እቲ ርእሲ። ርእሲ እንድሕር ጥዕና ኣለዎ ርእሲ፣ ብምሉእ እቲ ኣካል እንታይ ይኸውን እዩ? ይዝወር እዩ በቲ ኣካል፣ በቲ ርእሲ ይዝወር። ርእሲ እንድሕር ሓሚሙ ከዓ እቲ ኣካል እንታይ ይገብር እዩ? ፈቕዶ ማለት ኣብኡ እንድሕር ስሒቱስ ክጸድፍ ይኽእል፣ ክጠፍእ ይኽእል፣ ኣብ ዝተፈላለየ ክኣቱ ይኽእል። ናይቲ ኣካል፣ ናይቲ ርእሲ፣ እቲ ርእሲ ነቲ ኣካል እንታይ ዝገብሮ? ከም ድሌቱ ዝዝውሮ። ስለዚ ናይ ኩሉ በዓል ስልጣን ክርስቶስ እዩ። ኣበይ ብርኻ ዘርኢ? ኢየሱስ ናይ ጎይታ፣ ናይ ጎይቶት እንታይ እዩ? ጎይቶት ኣለዉ፣ ጎይቶት ኣለዉ። ግን ናይ ጎይቶት እንታይ እዩ? ጎይታ እዩ። ናይ ኣማልኽቲ ኣምላኽ እዩ። ናይ ነገስታት ንጉስ እዩ። ስለዚ ነገስታት ኣለዉ። እግዚኣብሔር ዝሰርዖም ስርዓት ኣለዉ። ስለዚ እንታይ ክብለኩም ደልየ? ኩሉ ግዜ፣ ነቲ ኣካል ከመይ ጌርና ተጠንቂቕና ክንእዘዝ ከ ኣለና? ሳብሚት ክገብር ኣሎ እቲ ኣካል። እቲ ኣካል እንታይ ክገብር ኣሎ? ነቲ ኣካል ዓይንሲ ንእግሪ እንታይ ኣይትገብራን እያ። ኣይከይድን ኣይትብልን እያ። ትቃወመኩም ድያ? ወይ ዓይኒ ይቃወም ድዩ? ላይብረሪ እንድሕር ኣከ ጎርጋሲ እቲ ኣካል ሓስብ ብምሉእ እንታይ ይገብር? ይጓዓዝ እዩ። ኣብቲ ኣካል እንታይ የለን? ተቃውሞ ዝበሃል ነገር የለን። እቲ ኣካል እንታይ እዩ ዝገብር? በቲ ርእሲ እንታይ ዝገበሮ ዝሰርዖ ስርዓት፣ በቲ ሓንፂፅዎ ዘሎ፣ በቲ ፕላን ዘለዎ እንታይ ገይሩ ይኸይድ? ብምሉእ እቲ ኣካል ድማ በቲ ተኣዚዙ በቲ ርእሲ ይኸይድ። ስለዚ እንታይ ክንገብር ይግባኣና እዩ? ክንገባበር ይግባኣና እዩ። ሳብሚት እንገብር ድማ ሓደ ንስልጣን ጎይታ፣ ብኻልኣይ ደረጃ ድማ በቃ እቲ ቀዳምነት እንታይ ክህሉ ኣሎ? ንስልጣን ጎይታ። ኣነ ነቲ ልዕለይ ዘሎ ክእዘዞ ከለኹ እንታይ ማለት እዩ? ንጎይታ፣ ከም ንጎይታ ጌርኩም ኢልዎም ኣሎ ኣብ ጴጥሮስ። ከም ምንታይ? ከም ንጎይታ ጌርኩም እንታይ ግበሩ? ነቶም ሕሱማትን ነቶም ሕያዎትን እንታይ ግበሩ? ተኣዘዙ ኢልዎም ኣሎ። ንሕሱማት ከም ንጎይታ። ከም ንመን? ከም ንጎይታ። ከም ናይ ጎይታ ጌርካ ዓስቦም ካብ መን ኢሉ? ካብ ኣምላኽ። ስለዚ ዓስቢ ካብ ኣምላኽ ስለ ዝኾነ፣ ኣምላኽ ነቲ ዝሰርዖ ስርዓት እንታይ ክትገብሮ የብልካን፣ ክትቃወሞ የብልካን። ንመን ኢኻ ትቃወም እንተኢልና፣ ነቲ ስርዓት ዘይኮንካስ፣ ነቲ ክፉእ ነገር ግን ክትቃወመኒ፣ ክቃወመካ ይኽእል እዩ። እንድሕር ደኣ ክፉእ ነገር ገይሩ ሰብ እንታይ ክትገብራ? ንስልጣኑ ኣይኮንካን ትቃወሞ፣ ነቲ ክፉእ ነገር ግን እንታይ ክትገብሮ ትኽእል ኢኻ? ክትቃወሞ ትኽእል ኢኻ፣ መሰል ኣለካ። እዚ ሓጢኣት እዩ ክትብላ። ዮሃንስ እንታይ ኢሉ? ነቲ ስልጣን ኣይኮነን ተቃዊምዎ። ሓውካ ግና እንታይ ክትገብራ ኣይትኽእልን ኢኻ ኢልዎ፣ ከተእትዋ ኣይትኽእልን ኢኻ ኢልዎ። ብዛዕባ እቲ ሓጢኣት፣ ብዛዕባ እቲ ክፉእ ነገር እምበር፣ ብዛዕባ እቲ ስልጣን ኣይግብኣካን እዩ ኣይኮነን ኢልዎ እቲ ስልጣን። ዘይተሓውካ ከተእትዋ ግን ኣይግብኣካን። ነቲ ክፉእ ነገር እንታይ ክንገብሮ ይግባኣና እዩ? ክንቃወሞ ይግባኣና እዩ። ነቲ ስልጣን ኣይኮናን እንቃወም ማለት እዩ። ክብሪ ንኣምላኽ ይኹን። የሱስ ጎይታ እዩ። እስኪ ኤፌሶን ምዕራፍ 3 ንኺድ እሞ፣ ኤፌሶን ምዕራፍ 3 ካብ 14፣ 15 ዘሎ። ክብሪ ንኣምላኽ ይኹን። እንታይ እዩ? እዚ ኩሉ ድማ ናብ ምንታይ ክንበጽሕ ክሰድለ? እግዚኣብሔር፣ ኣብዚ ናብ ሕብረት እምነት ዝበሃል ኣሎ፣ ናብ ከለመለ ዝበሃል ኣሎ እናበልና ከመይ ጌርና ክንሪኦ ኢና? እግዚኣብሔር ይመስገን። ንሕና እንታይ ኢና? ኣገልገልቲ ኣምላኽ ኢና። ኣገልገልቲ ሓድሽ ኪዳን ኢና። ካልእነትና፣ ካልእነተይ በሉ፣ ኢየሱስ እዩ። ጸጋ ኣምላኽ እዩ። ኣሜን ብራዘር። ካልእነትና መን እዩ? ኢየሱስ እዩ። እዚ ጸጋ እዩ ናትና ብቕዓት። ናትና ካልእነት ኢየሱስ እዩ። ኩላትና እንታይ ኢና? እስኪ ውሉድ ኣምላኽ ኢና በሉ። ኩላትና እንታይ ኢና? ውሉድ ኣምላኽ ኢና። ኩላትና እንታይ ኢና? ባሮት ኣምላኽ ኢና። ኩላትና እንታይ ኢና? ኣገልገልቲ ኣምላኽ ኢና። ናይ እግዚኣብሔር ኢና። ኣሕዋተይ፣ ብውልድነት ማንም ካብ ማንም እንታይ ይገብርኒ? ኣይበልጽን እዩ። ምናልባት ጸጋ እግዚኣብሔር ንገለ ኣብዚሑ፣ ንገለ ድማ ገለ ገለ፣ ግን ኣብኡ ከከም ኣድላይነቱ እዩ። እቲ መንፈስ ድማ ነቲ ከከም ኣድላይ ንነፍሲ ወከፍ ሰብ። እቲ መንፈስ እዩ ከከም ኣድላይነት እንታይ ዝገብሮ? ነቲ ሰብ ዝህቦ። ኣምላኽ ወይ እግዚኣብሔር ስበሉ ዘድልየኒ እምበር ዘየድልየና ኣይትሃበኒ። ኣሜን ብራዘር። ዘየድልየና ነገር እግዚኣብሔር ሲ፣ ሓደ ሓደ ግዜ፣ ውላድካስ ዘድልዮ ዲኻ ትቦስ ወይስ ዝደለዮ? ንኣብነት ቆልዓ ወዲ 3፣ 4፣ 5 ዓመት፣ ካብ ወዲ ክንደይ ዓመት ምርጫ ይመርጽ ሓደ ቆልዓ? ካብ ወዲ 6፣ 7 ዓመት ሓገ ምርጫ እናገበረ ይመጽእ። ኣነ እዚ የደልየ ይብለካ። ኣነ እዚ የደልየ፣ እዚ ኣደልየ እናበልካስ፣ ሕጂ እቲ ዝደለየ ዲኻ፣ እሱ ዝደለየ ዲኻ ትገዝኣሉስ ወይ ዘድልየ ኢኻ ትገዝኣሉ? እግዚኣብሔር ድማ ንዓና እንታይ ዝበና? ዘድልየና እምበር፣ ንደልዮ ኣይኮነን ዝበና እግዚኣብሔር። ስለምንታይ? እንታይ የድልየና ንሱ እውን ይፈልጥ እዩ። እንታይ የድልየና? መጽሓፍ ቅዱስ እንታይ ይብል? እሱ እንታይ ከም ዘድልየኩም እንታይ ይገብር እዩ? ይፈልጥ እዩ። እግዚኣብሔር እንታይ ከም ዘድልየና ይፈልጥ እዩ። ስለዚ እግዚኣብሔር እንታይ ይገብረልና እዩ? ንሱ ይሓልየልኩም እዩ እሞ ሓልየልኩም ዘበሎ ኩሉ ኣብኡ እንታይ ግበርዎ? ኣውድቕዎ ኢሉ እግዚኣብሔር ይመስገን። ንሕና ክንገብሮ ዘለና ግና ኣብ ስፍራና ኣብቲ እግዚኣብሔር ዝጸውዓና ደው ምባል። ክንደይ ኢለኩም ነረ? እንታይ ኢለኩም ነረ? ፕሮፌሰር፣ ኣንበለይ ዝረኸበ። እሺ። ምእንቲ እዚ እውን ናብቲ ኣብ ሰማይን ኣብ ምድርን ዘሎ ኩሉ ወለዶታት ኣብኡ ዝስመ ኣቦ ብብርከይ እምብርከኽ ኣለኹ። ብመንፈሱ ኣብቲ ናይ ውሽጢ ሰብ ብሓይሊ ምእንቲ ክትብርትዑ፣ ከምቲ ሃብቲ ክብሩ ክህበኩም እጽሊ ኣለኹ። እስኪ ኤርምያስ፣ ኤፌሶን ምዕራፍ 4 መጀመርያ በለይ። ኤፌሶን ምዕራፍ 4 ካብ 11 እስከ 13 ዘሎ። ኩላትና ናብ ሕብረት እምነት፣ ናብ ፍልጠት ወዲ ኣምላኽ፣ ናብ እኹል ሰብኣይ፣ ናብ ልክዕ ምልኣት ብጽሕና ክርስቶስ ክሳዕ ንበጽሕ፣ እቶም ቅዱሳን ነቲ ግብሪ ኣገልግሎት ንምህናጽ ስጋ ክርስቶስ ምሉኣት ምእንቲ ክኾኑ ኢሉ፣ ንሱ ገሊኦም ሃዋርያት፣ ገሊኦም ድማ ነቢያት፣ ገሊኦም ከኣ ወንጌላውያን፣ ገሊኦም እውን ጓሶት መምሃራን ክኾኑ ሃበ። የሱስ ጎይታ እዩ። እንታይ ይብል ኣሎ? ኩላትና ናበይ? እስኪ ናብ ሕብረት ወዲ ኣምላኽ በሉ። ናበይ ኢና ንብሎ? ምሳና ድማ ሃዋርያ ዮሃንስ እንታይ በሎ? ህይወት ርኢናያ ኢና፣ ጥዒምናያ ኢና፣ ኣረምሲስናያ ኢና፣ ርኢናያ ኢና። እቶም ምስ ኣቦ ነበረት ምስ ወዱ ከም ዝረኣይዋ ኣብ ዮሃንስ ቀዳማይ እንድሕር ርኢናዮ፣ ገጽ ተዛሪቡ። ሽዑ እንታይ ኢሉ? ሕብረትና ግና ምስ መን እዩ? ምስ ኣቦን ወድን እዩ። ንስኻትኩም ድማ ምሳና እንታይ ክህልወኩም? ሕብረት መታን ክህልወኩም እንታይ ንገብረኩም ኣለና? ንነግረኩም ኣለና እዩ። ስለዚ መጀመርያ ናበይ ኢና ንመጽእ እንተኢልና፣ ናብ ሕብረት ወዱ፣ ብወዱ ብክርስቶስ ኣቢልና ኢና ናብ ሕብረት እንመጽእ። ብክርስቶስ ኢየሱስ እንተዘይኣሚንና፣ ናብ ሕብረት ወዲ ኣምላኽ ክንገብር ኣይንኽእልን ኢና፣ ክንመጽእ ኣይንኽእልን ኢና። ኣብ ኣካል ናይ ክርስቶስ፣ ኣብ ኣካል ናይ መን ሽሙ ክንመጽእ፣ ኣብ ናይ እግዚኣብሔር ነገር ክንመጽእ እንድሕር ኮይና፣ ናብ ክርስቶስ፣ ናብ ሕብረት ወዱ መጀመርያ። ንሰብ እንታይ ኢና ንብሎ? ከምቲ ሓደ ገልኩ፣ ምስ ኣምላኽ ተዓረቕ እናበልና ናብ ሕብረት ወዲ ኢና እንታይ ንገብሮ? እንጽውዖ። ድሕሪ ድማ ናበይ? ናብ ፍልጠት ወዲ ኣምላኽ። ናብ ፍልጠት ወዲ ኣምላኽ። ንየሱስ ክርስቶስ እንታይ ንገብሮ? ክንፈልጦ፣ ክነለልዮ። ብቓል፣ ብኹሉ ነገር እንታይ ንገብር? እንመሃሮ ማለት እዩ። ድሕሪኡ ድማ እንታይ ነግበና? ናብ እኹል ሰብኣይ፣ ናብ ብጽሕና ክርስቶስ እንዳበልና ንበጽሕ። ስለዚ ናብ ከምዚ ዓይነት ንኽንበጽሕ ወይ ከኣ ነቲ ምልኣት ስጋ፣ ንገለ ሃዋርያት፣ ንገለ ነቢያት፣ ንገለ ወንጌላውያን፣ ንገለ ፓስተራት፣ ንገለ ድማ እንታይ ገበሮም ኣለና? ጓሶት ሃበ ኢሉ። እስኪ ጓሶት ውህበት ሃበ እስኪ በሉ። ንመን እዮም ግን? ነታ ማሕበር፣ ነቲ ስጋ እንታይ ገበሩ? ናብ ምልኣት መታን ክበጽሑ። ኣብ ቆሎሴ እንታይ ኢልና እዚ? ብክርስቶስ የሱስ እንታይ ጌርና ክነቕመኩም ኢልዎም ኣሎ? ሙሉኣት ጌርና እንታይ ንገብረኩም? ክነቕመኩም። ስለዚ እቲ ኣካል ወይ ከዓ እታ ኣብ ማሕበር እግዚኣብሔር ውህበታት ክህብ ከሎ ነታ ማሕበር እንታይ ክገብሩ እዮም? ናብ ምልኣት፣ ናብ ብጽሕና፣ ናብ እኹል ሰብኣይ፣ ናብ ማሕበር፣ ናብ ፍልጠት ወዲ ኣምላኽ፣ ናብ ሕብረት ወዲ ኣምላኽ እንታይ ንምግባር እዩ? ናብ ምብጻሕ እዮም እዞም ውህበታት እዚ እንወሃብ ማለት እዩ። እግዚኣብሔር ናብዚ ክጽውዓና ከሎ ነታ ማሕበር ብትኽክል መታን ክንሃንጻ እዩ። ትኽ ኢሉ ብጽሕና ናይ ክርስቶስ ዝበጽሕ ሰብ የለን። መጀመርያ ናበይ ዝመጽእ? ናብ ሕብረት እዩ ዝመጽእ። ናብ ሕብረት መን? ናብ ወዲ ኣምላኽ። ሕብረቱ፣ ብዛዕባ እቲ ሕብረት ካይፈለጠ ናብ ሕብረት ዝመጽእ ሰብ። ክርስቶስ ምስ ፈለጠ፣ ንሕብረት ምስ ፈለጠ እንታይ ዝገብር? ናብ ሕብረት ወዲ ኣምላኽ እንታይ ዝገብር? ዝመጽእ። ናብዚ ዝመጽእ እንታይ ዝመጽእ? ናብ ሕብረት። መጀመርያ ሕብረት እያ ትመጽእ። ካብ ሕብረት ከዓ ሽዑ እንታይ ትኸውን? ንወዲ ኣምላኽ ትፈልጦ። እንታይ ኢሉ የሱስ ክርስቶስ? ዝኣዘዝክዎም ኩሉ እናመሃርኩም እንታይ ግበርዎም? ደቂ መዛሙርተይ ግበርዎም። ስለዚ ዝኣዘዘና ኩሉ የሱስ ክርስቶስ ሽዑ እናተማሃሩ እንታይ ይኾኑ? ደቂ መዘምርቲ የሱስ ክርስቶስ ክኾኑ። ኣካል፣ ሰዓብቲ፣ ፈለው ንየሱስ ክርስቶስ እንታይ ዝገበርዎ? ዝስዕብዎ ንገብሮ ማለት እዩ። እስኪ ኣነ እስኪ በሉ፣ ንዓይ ዝስዕበኒ ዘይኮነሲ ንክርስቶስ ዝስዕብ እየ ዘፍሪ። ኣሜን ብሩኻ ዘርኢ፣ ንክርስቶስ ዝስዕብ ሰብ ኢና ክነፍሪ ዘለና። ንዓና ኣይኮናን፣ ናትና ኣይኮነን። ንሕና ናትና፣ ናባና ኣተንሽን ክንገብሮም የብልናን ሰባት። ናብ ክርስቶስ ዘጠምት ሰባት ክንከውን ኣለና። ክርስቶስ እነርእዮም ሰባት ክንከውን ኣለና። ምኽንያቱ መዓሰይ ኣነ ዘይጠቅም ባርያ እየ ምስ በልና፣ ኣነ ከምዚ እየ ምስ በልና፣ ርእስና ክነዋርድ ምስ ጀመርና እንታይ ይኾኑ? ናብኡ ክጥምቱ ይጅምሩ። ሃዋርያ ጳውሎስ እንድሕር ናብ ቆሮንቶስ ርኢኹሞም፣ ምዕራፍ 1 ቆሮንቶስ፣ ቀዳማይ ቆሮንቶስ ድሕር ርኢናዮ፣ ምዕራፍ 1 ማለት ቀዳማይ ቆሮንቶስ፣ ምዕራፍ 2፣ ምዕራፍ 3፣ ምዕራፍ 4 እንተርኢናዮ ሓደ ሓሳባት እዩ ዝዛረብ። ምናልባት ኣብ ውሽጢ እቲ መልእኽቲ ሓሳባት ክህሉ ይኽእል እዩ፣ ግን እቲ ሓሳባት መልእኽቲ ግን ሓደ እዩ። እሱ ድማ እንታይ እዩ? ኣብ ማእከልኩም እንታይ ከም ዘሎ፣ ምፍልላይ ከም ዘሎሲ ይፈልጥ ኣለኹ። ሰብ ቆልኤ እንታይ ኢሎም እዮም? ኣብ ማእከልኩም ምፍልላይ ከም ዘሎ። ገሊኻትኩም ናይ ጳውሎስ፣ ገሊኹም ናይ ኣጵሎስ፣ ገሊኹም ናይ ኬፋ፣ ገሊኻትኩም ናይ ክርስቶስ ከም ትብሉ እዚ ነገር እዚ ሰሚዐልኩም ኣለኹ። እዞም ሰባት እዚኦም ብጸጋ ምሉኣት እዮም፣ ብብዙሕ ነገር እግዚኣብሔር ዝባርኾም ሰባት እዮም። ግን እቲ ገሊኣም ኣብ ጳውሎስ እዮም ንጳውሎስ እዮም፣ ብናይ ጳውሎስ ትምህርቲ፣ ብናይ ጳውሎስ ነገራትን እዮም ደስ ዝብሎም። ገሊኦም ናይ ኣጵሎስ እዮም፣ ገሊኦም ናይ ኬፋ እዮም፣ ገሊኦም ናይ ክርስቶስ እዮም። ግን ሃዋርያ ጳውሎስ ክዛረብ ከሎ ጳውሎስ መን እዩ? ኣጵሎስ ከ ታዋይ እዩ። ክልቲኦም እንታይ ኢሉ? ጳውሎስ ተኸለ፣ ኣጵሎስ ድማ ኣስተየ። እቲ ዘብቁል ግና መን እዩ? እግዚኣብሔር እዩ። ክርስቶስ እዩ ኣብ ክንዲ ኩላትኩም ሞይቱ ኢልዎም። ስለዚ ኩላትና ናይ ክርስቶስ እምበር ኩላቶም እንታይ ከም ዝኾኑ? ባሮት ከም ዝኾኑ፣ ዓየይቲ ከም ዝኾኑ፣ ሰብ ዓስቢ ምዃኖም። ስለዚ ንሕና እንታይ ክንገብር ይግባኣና እዩ? ንዝኾነ ሰብ እንታይ ከም ዝኾንና፣ ሰብ ዓስቢ እምበር ንሕና ጎይቶት ከም ዘይኮንና፣ ናባና ኣተንሽን ሰብ ካይገብር እንታይ ክንገብር ይግባኣና እዩ? ንክርስቶስ ክነመላኽቶ ይግባኣና። መብዛሕትኡ ኣብ ቤተክርስትያን ምፍልላይ ዝመጽእ ተልኩኒ ንሰባት እንታይ ስለ ዝገብሩ እዮም? ናብ ገዛእ ርእሶም ከጠምትዎም ይጸንሑ እሞ ደሓር እቲ ቸርች ኣብ ብዙሕ ነገር ይመቓቐል ማለት እዩ። ክርስቶስ ኣይጠመቱን ጸኒሑ እቲ ሰብ ማለት እዩ። ምምቕቓል ክመጽእ ሰባኺ፣ መብዛሕትኦም ማለት፣ ብፍላይ ንረብሕኦም፣ ብፍላይ ከዓ ንረብሕኦም፣ ኣብ ረብሕኦም እንታይ ዝገብሩ ዝዋፈሩ ሰባት፣ እታ ማሕበር ናብ ገዛእ ርእሶም ጥቕሚ ክልውጥዋ ዝደልዩ፣ ኣእምሮ ሰብ እዮም መጀመርያ ዝሰርሑ። ከምዚ ናይ ኣበሰሊም፣ መን እዩ ሽሙ እዚ ወዲ ዳዊት? ኣበሰሊም ሓደ እንታይ ኢሉ ኣብ ኣፍ ንጉስ እናመፀሲ ፍትሒ እንታይ ገብረሎም ጀሚሩ እቶም ምሳይ ኣነ እንዳበለ ከውፅኣሎም ጀሚሩ እቲ ህዝቢ ካብ ኣፍ ንጉስ እናመለሰ ማለት እዩ። ስለዚ ኣመላኽታ እንታይ ገብሩ ነቲ ህዝቢ እንታይ ገብርዎ ይልውጥዎ፣ ናብኦም ከም ዝጥምት፣ ናብኦም ከም ዝርኢ ይገብርዎ። ሽዑ እንታይ ይኸውን? ኣብቶም ሰባት ዲፐንድ ይገብሩ ጥራይ። ኣብ ሰብ፣ ኣብ እግዚኣብሔር ኣይኮነን። ንጎይታ ኣይፈልጥዎን እዮም። ኢየሱስ ክርስቶስ ጎይታ እዩ። ስለዚ ኩሉ ግዜ ድማ ንኣምላኽ ዘይፈልጥ ሰብ እንድሕር ኮይኑ ቀዳማይ ንሱ እዩ ከጥፍኣካ ባዕሉ። ንኣምላኽ ዘይፈልጥ ሰብ እንታይ እዩ ዝገብረካ? ዋላ ንዓኻ ለውጦ፣ ንጎይታ ስለ ዘየፍለጥካዮ ጽባሕ ንሱ እዩ ከዋርደካ። ንስኻ ግና ንጎይታ እንተፈሊጥካዮ ንሱ እዩ ምሳኻ ፈለው ዝገብር። ጎይታ ዘይፈልጥ ሰብ እዩ ቀዳማይ ዘጥፍኣካ። ስለዚ ንገዛእ ርእስና ንጎይታ እንተዘይፋሊጥናዮ ንሳቶም እዮም ዘሳድዱና። ምኽንያቱ የሱስ ኣይፈልጡን እዮም፣ ንዓኻ እዮም ዝፈልጥዋ። እዚ ህዝቢ እዚ እንታይ ገብረ እዩ ንሙሴ? ሓቀይ? እዚ ህዝቢ እዚ እንታይ ገብረ? እንታይ ገብረ? ቀትለኒ ይደሊ ኣሎ ኢልዎ። ስጋብ ሕጂ እንታይ ገበሩኒ እግዚኣብሔር ኣይፈለጡንን ኢሉ እግዚኣብሔር። ንኣምላኽ እንታይ ገብሮ እዮም ንሳቶም ኣይፈለጥዎን። ግብርታት ብዙሕ ግዜ ሪኦም፣ ግን ንእግዚኣብሔር እንታይ ገበርዎን ኣይፈለጥዎን። ምኽንያቱ እንታይ ይብል መጽሓፍ ቅዱስ? ግብርታቱ ንደቂ እስራኤል፣ መንገዱ ድማ ንመን ኣርኣየ ይብለና? ንሙሴ። መንገዲ ኢና ክንርኢ ዘለና፣ እግዚኣብሔር ይመስገን። መንገዲ ኢና ክነርእዮም ዘለና። መንገዲ ድሕሪ ሰብ እዩ እንታይ ዝገብር? በቲ መንገዲ ዝመላለስ። ተኣምራት ኣይኮነን። ተኣምራት ናብ ጎይታ መምጽእ እምበር ተኣምራት መንገዲ ኣይኮነን። እስኪ ተኣምራት መንገዲ ኣይኮነን በሉ። ተኣምራት መንገዲ ኣይኮነን። ንሙሴ እንታይ ኢልዎ? መንገዱ። ሃዋርያት እንታይ ኢሎም? ግብርታት ኢሎም። ናበይ ከም ትኸይድ መንገድኻ እንታይ ግበረና? ንገረና። መንገዲ፣ ወኣነ እቲ መንገዲ ኢልዎም የሱስ ክርስቶስ። ኣብ ኢሳያስ ድማ እንታይ ኢልዎም ኣሎ? ኣነ ኣምላኽካ ዝጠቅም ዝመረካ፣ ከለላ መንገድኻ እንታይ ዝገብረካ? ዘርእየካ ኢልዎ ኣሎ። ኣብታ ናይ ጥንቲ መንገዲ እንታይ ግበሩ ኢልና ኣሎ መጽሓፍ ቅዱስ? ደው በሉ፣ ኣብ ጎደናታት ወጺኦም፣ በታ ናይ ጥንቲ መንገድኻ እንታይ ግበሩ? ተመላለሱ። ነፍስኹም ከኣ እንታይ ክትረክብ እያ? ዕረፍቲ። ስለዚ ናይ ጎይታ ኢና እንገብሮ። እታ ማሕበር እውን ናይ መን እያ? ናይ ጎይታ እያ። ንሕና ሰራሕተኛ ኢና። ንሕና ዋና ኣታኽልቲ ወይኒ ኣይኮናን። ዋና ናይ ተኽሊ ኣታኽልቲ ወይኒ መን እዩ? ንሱ ጎይታ የሱስ ክርስቶስ እዩ። ንሕና ግና ባሮት ናይቲ ሰራሕተኛ ናይቲ ኣታኽልቲ ወይኒ ኢና። ምናልባት ትኹስኩስ ትኸውን ኣፍራዛ፣ እግዚኣብሔር ኣፍራዛ ሂብካ ኸውን እግዚኣብሔር። ምናልባት እግዚኣብሔር ኣብቲ ኣታኽልቲ ወይኒ ኣዋፊርካ ክኸውን ይኽእል እዩ። ግናኸ ኣብቲ ኣታኽልቲ ወይኒ ስለ ዝወዓልካስ ዋና ኣታኽልቲ ወይኒ ኣይኮንካን። በዓል ቤት መጺኡ ፍረ ዝወስደሉ ግዜ ክመጽእ እዩ። ከምኡ እዩ ዝብል። ከምዚ ኣረዳእኩም እዩ። ኣረዳእኩም እዩ። እንታይ ብለና የሱስ ክርስቶስ? ኣምላኽ ድማ ባሮቱ ልኢኹሲ፣ ወይ ከዓ ጎይታሲ፣ እቲ ጎይታ እዩ ሓቀይ፣ ባሮቱ ልኢኹስ እንታይ ከምጽእ ደለየ ይብለና? ፍረ። እስኪ ፍረ በሉ። ፍረ ድማ እስኪ በሉ፣ ንኣምላኽ ዝኸውን ክብሪ እስኪ በሉ። ኣቦይ ድማ ብዙሕ ፍረ እንተፈረኹም ኣምላኽ በዚ እንታይ ይገብር? ይኸብር። ስለዚ ብፍረ ክኸብር ኢሉሲ ፍረ ደልዩ ካብኣቶም ተደለየስ፣ እቶም ሰባት ክብረቶም ክውሰድ ስለ ደለየሲ፣ እዚኦም ኢሎም ንዖም ሒዞም እንታይ ገበርዎም ይብለና? ቀተልዎም። ንእግዚኣብሔር ሳይግበርዎን ኣየንጸባረቕዎን ኣብ ህይወቶም። ባሮት ከም ዝኾኑ፣ ንሳቶም ጎይቶት ከም ዝኾኑ እዩ ዝመስሎም ነይሩ። ናይቲ ኣታኽልቲ ወይኒ ጎይቶት ኮይኑ ይስምዖም። ፍረ የለን። ሒዞም ነቲ ፍረ ኣይኮነን ፍረ ክወስዱ፣ ነቶም ፍረ ክወስዱ ዝመጹ እንታይ ገይሮሞም? ቀተልዎም። የሱስ ክርስቶስ ጎይታ እዩ። ፍረ ዘበለ እስኪ በሉ። እስኪ ፍረ ዘበለ በሉ። ፍረ ዘበለ። ንኣቦይ ዝኸውን። ንኣቦይ ዝኸውን። ናትና ኣይኮነን። ኣሜን ብሩኻት ዘርኢ። እቲ ፍረ መን ክወስዶ ኣለዎ? ኣቦ ክወስዶ ኣለዎ። ብፍረ እዩ ኣቦ ዝኸብር። ኣሜን ብሩኻት ዘርኢ። ስለዚ ፍረ ኣይትወስድን ኢኻ ኢሎም ክቐትልዎ ጀሚሮም። ንመን? ነቶም ተለኣኹ። እሱ ደልዩ እንታይ መጺኡ ጎይታ? ፍረ ደልዩ። እሱ እንታይ ደልዩ? ካብታ ኣታኽልቲ መወዳእታ ክሳይ ክወስድ ደልዩ መጺኡ። ግናኸ ንሳቶም እንታይ ደልዩ? ነቲ ፍረ ክህብዎ ኣይደልዩ። ኣሜን ዶ ብሩኻት ዘርኢ? እስከ ኣነ ግና በሉ። ፍረ ንኣምላኽ እዩ ዝወስ በሉ። ከምኡ እዩ መጽሓፍ ቅዱስ። በኹሪ ፍረ ወይ ከዓ በኹሪ ውላድ ኩሉ እንታይ ግበሩ? ናበይ ኣምጽዎ? ናብ እግዚኣብሔር ኣምጽዎ። ፍረ እግዚኣብሔር መጀመርያ ቆልዒ፣ መጀመርያ ትዕዝርቲ፣ መጀመርያ በኹሪ ዝውለድ ዘበለ፣ ኩሉ በኹሪ ዘበለ ናይ መን እዩ? ናይ እግዚኣብሔር እስኪ በሉ። እስኪ ናይ እግዚኣብሔር፣ በኹሪ ዘበለ ናይ እግዚኣብሔር እስኪ በሉ። ኣነ ድማ እስኪ በሉ፣ በኹሪ ፍጥረቱ ኮይነ እየ። በኹሪ ፍጥረት ኮይንና ኢና ንሕና ድማ ብክርስቶስ። ስለዚ በቲ ፍረ ስለ ዝኸብር እግዚኣብሔር ዝኾነ ነገር እንታይ ክንገብር የብልናን። ኣብ ልዕሊ እቲ ፍረ ኣምላኽ ክኸብር ኣለዎ። ኣሜን ዶ ብሩኻት ዘርኢ? ብዙሕ ፍረ እንተፈረኹም ግና ኣቦይ በዚ እንታይ ይገብር ኢሉ? ይኸብር። ስለዚ እንዳፈረና ክንከይድ ከለና መን እዩ ዝኸብር? ኣቦ እዩ ዝኸብር። ስለዚ ነቲ ፍረ ሰባት እንታይ ይገብሩ? ነቲ ሰብ እንታይ ይገብሩ? ጸኒሖም ንዕኡ ከኽብርዎ፣ ንዕኡ ክእዘዝዎ። እንታይ ማለት እዩ? ሳሚት ኣይኮኑን ዘለዉ። ኣብኡ ግን ክንውከል የብልናን። ኣብኡ ግን ዳንጎም የብልናን። ኣብቲ ሰብ ሙሉእ ትውክልትና ክኸውን የብሉን። ካልኣይ ከዓ ከም ኣገልግሎት ኣምላክ ኣታንጎም የብልና፣ ንሰባት ኣብ ርእስና ናባና ክሃብሎም የብልናን፣ ክነመላኽቶም የብልናን። ስለምንታይ? ንሳቶም እዮም ፅባሕ ከሳልሉኻ። ፅባሕ እንታይ ክብሉኻ? ንሳቶም ተመሊሶም ይቐትሉኻ። ምኽንያቱ እንታይ ኣይፈልጡን እዮም? ንዓኻ እዮም ዝፈልጡኻ እምበር ንጎይታ ኣይፈልጥዎን። ንጎይታ ተፈሊጦም እንታይ ክገብሩኻ እዮም? ኣይቀትሉኻን። ስለዚ ነታ ማሕበር፣ እታ ቤት መቕደስ እንታይ እናገበረት እያ ትዓቢ? እናተኣሳሰረት፣ እናተሃናነፀት እያ ትዓቢ። እሳ እታ ብመጀመርያ በዓል ሃዋርያ ጳውሎስ ወይ ከዓ ብክርስቶስ እታ መሰረት ምስ ተሰረተት፣ ብሃዋርያትን ብነቢያትን ምስ ተሰረተት፣ ስጋብ ሰዓት እንታይ ገበረትና ኣላ? እስካብ ኣይተወደአትን ኣላ በሉ። ስለ ዘይተወደአት እያ ኢየሱስ ዘይከበረ። እስኪ ሰሎሞን እስኪ በሉ። ነታ ቤት መቕደስ እስኪ በሉ። ሃኒፁ ምስ ወድኣ እስኪ በሉ። ካብ እግዚኣብሔር ክብሪ መፅኡ። በቃ ወዲኣ። ስለዚ ጎይታ ድማ እታ ማሕበር ተሃኒፃ ምስ ተወደአት ኢየሱስ እንታይ ክገብር እዩ? ክመፅእ እዩ። እንታይ ክገብር? ክወስዳ። እታ መቕደስ ተወዲኣ እያ፣ ተዛዚማ እያ። ስለዚ ንሕና ድማ እንታይ ክንገብር ይግባኣና እዩ? ነፍሲ ወከፍ ንክርስቶስ እንታይ ክንገብር ይግባኣና እዩ? እታ ሓንቲ ተልእኾና እንታይ ኢለኩም እየ? ምስ ጎይታ ተዓረቑ እንዳበልና ኢና እነገልግል። እታ ካልኣይቲ ዕርቂ ከዓ ብክርስቶስ እንታይ ጌርና ክነቕሞም? ሙሉኣት ጌርና ክነቕመኩም ኢልዎም ኣሎ። ሙሉኣት ብምንታይ? ብፍልጠት። ብፍልጠት ፍቓዱ እንታይ ክትኮኑ ኢልዎም ኣሎ ሃዋርያ ጳውሎስ? ሙሉኣት ኮንኩም። ብፍልጠት ፍቓዱ እንታይ ክንከውን? ሙሉኣት ጌርና ክነቕሞም ይግባኣና። ነየናይ? ነታ ዓይኒ። እታ ዓይኒ እንተዘይተመጊቡ፣ እቲ ስጋ እንተዘይተመጊቡ፣ ንኣብነት ሲ ስጋኹም ከምቲ ሓንቲ ይብሎ፣ ናይ ሲ ስጋና እንተዘይመጊብናዮ፣ ንግሆን ምሸትን ሲ እቲ ኣካል እንታይ እዩ ዝኸውን? ድኹም። ሓቀይ? ድኹም እዩ ዝኸውን። ስለምንታይ እንተኾነ? ግቡኡ ኣይረኸበን። ግቡኡ ስለ ዘይረኸበ ድኻም ኣብቲ ስጋ ኣሎ። ኩሉ ግዜ ድማ ብምንታይ እዩ? ብሕማም ተጠቃዒ እዩ። ካብኡ ዝሕይል ተመፂኡ ተጠቃዒ እዩ። ከበድቲ ነገራት እንታይ ክገብር ኣይክእልን፣ ክሰርሕ ኣይክእልን። ከቢድ ነገር ክፃወር ኣይክእልን። ስለምንታይ? እቲ ኣካል ድኹም እዩ። እቲ ኣካል ብትኽክል ተሃንፀ እንድሕር ኮይኑ ግን ዝኾነ ነገራት እንታይ ክገብር እዩ? በዲሁ፣ ተፃዊሩ ነገራት ክሓልፍ ይኽእል እዩ። ንሓደ ሰብ ድማ ብትኽክል እንድሕር ሃኒፅካዮ፣ ብትኽክል ክርስቶስ ኣጠሚትካዮ፣ ብትኽክል ምልኣት ኣብ ሙሉእ ጌርካ ኣቑምካዮ ግና እንታይ ይገብር እዩ? መከራ እንተመፀ፣ መስቀል እንተመፀ፣ ማእሰርቲ እንተመፀ፣ ሞት እንተመፀ፣ ምንም እንታይ ካይበሎ፣ ድምብርፅ ካይበሎ ሲ ንኹሉ መሰናኽላት ክሓልፎ ይኽእል። ንኹሉ መሰናኽል ክሓልፎ ይኽእል። ስለዚ ኣገልግሎትና፣ ነቲ ስጋ ሙሉእ ጌርና ክነቕሞ ይግብኣና እዩ። ኣበይ ኢና ዘለና በፂሕና ተልኩኒ፣ ኣነ ከም ዝብሎ ማለት እዩ። ኣብ ሕብረት ኢና ዘለና እምበር ጎይታ እውን ብትኽክል ንፈልጦ ኢና ኢለ ኣይግምትን። ብትኽክል ማለት እዩ። ስለምንታይ ተልኩኒ፣ ኣብ ሮሜ 12 እንድሕር ሪኢኹማ ሲ፣ ነቲ ሙሉእ ፍቓድ ኣምላኽ እንታይ ምዃኑ ክትፈልጡ ትብል ሲ፣ እታ ትፈልጡ ብግሪኽ ካልእ ትርጉም እዩ ዘለዋ። ሪኣነረ ሲ እንታይ እያ ትብል? ምምርማር ኢልዋ ኣሎ። መሚኻ ምውፃእ ማለት እዩ። ነቲ ፍቓድ ኣምላኽ ሲ በቃ፣ ፍቓድ ኣምላኽን ፍቓድ ኣምላኽ ምዃኑን ምምርማር፣ መሚኻ ምውፃእ ማለት እዩ። ከምዚ ዓይነት ምልላይ ስጋብ ዘይበፅሓና እንታይ ኮና ኣለና? ሙሉእ ብሙሉእ ንጎይታ እዚ ናብ ሕብረት እንታይ ጌርና ኣለና? ምስ ጎይታ ክንሓብር ከም ዘለና፣ ብናይ ዘላለም ህይወት ሓቢርና ከም ዘለና፣ ብፅድቂ ሓቢርና ከም ዘለና፣ ምስ ጎይታ እውን ክንሓብር ከም ዘለና ገለ ነገር ተረዳእና ነገራት ኣሎ። ግን ንጌታ ግን እንታይ ክንገብር ይግባኣና? ሙሉእ ብሙሉእ እናፈለጥናዮ ንጎይታ ክንፈልጦ ይግባኣና እዩ። ፍልጠት ወዲ ኣምላኽ ዝበሃል ኣሎ፣ ክንፈልጦ ይግባኣና እዩ ንጎይታ። ፈሊጥናዮን ኣፈለጥናዮን ብምንታይ ኢና ንፈልጥ ዘለና ተልኩኒ ድማ ኣብቲ ኣክሽን እንወስዶ ነገር፣ ንሕና ስጉምቲ እንወስዶ ነገራት ይረአ እዩ ጎይታ፣ ንርእዮ ኢና። ኣብቲ ሳይሲ፣ እቲ ሰብሲ እቲ ናይ ጎይታስ ኣብቲ ህይወት እንታይ እንዳኾነ ይመፅእ? ማኒፌስት እንዳኾነ ይመፅእ። ብፅሕና ናብ እንታይ ኢና? ናብ እኹል ሰብኣይ። እስኪ እኹል ሰብኣይ በሉ። ብኣእምሮ ዝነብር። ኣቱም ሰብኡት ምስ ኣንስትኹም እንታይ ግበሩ? ብኣእምሮ ንበሩ። ኣቱም ሰብኡት እንታይ ግበሩ ኢልና ኣሎ? ብኣእምሮ እንታይ ኩኑ? ሰብኡት ኩኑ ኢልና ኣሎ። ስለዚ እታ ኣእምሮ፣ እታ ናብ እኹል ሰብኣይ ትብል እንታይ ክኸውን? ብኣእምሮ፣ ብናይ ጎይታ ነገርሲ ብሱል ሰብ ክትከውን። ብኣእምሮስ እንታይ ክትከውን? ብሱል ሰብ። ስለዚ እንታይ ኢልና ኣሎ? ናብ እኹል ሰብኣይ፣ ኣታ ሰሎሞን ወደይ እንታይ ኩን ኢልዎ? ሰብኣይ ኩን ኢልዎ ኣሎ። ሰብኣይ ማለት ከኣ እንታይ ማለት እዩ? ኣብቲ ሕጊ፣ ኣብቲ ቃል ኣምላኽ እንታይ ዘለዎ ርድኢቱ ብቃል ኣምላኽ ዝበሰለ ሰብ። ሽዑ እንታይ ኢልዎ? ናብ ብጽሕና ክርስቶስ። ብጽሕና ክንብል ከለና ሰፊሕ ክኸውን ይኽእል እዩ፣ ግን ኣብኡ ከሎ ስነ ሓሳባት ጥራይ ክህበኩም። ብጽሕና ንብልሲ ናብ ናይ ክርስቶስ ምግላጽ፣ ክርስቶስ ምግላጹሲ ኣዝዩ ሰፊሕ እዩ፣ ሓቀይ? ስለዚ ስጋብ ናይ ክርስቶስ ምግላጽ ዘለና ነገር እንታይ ክንገብር? ክንበጽሕ ይደሊ። ብጽሕና ክርስቶስሲ ስምፕል ነገር ኣይኮነን ማለት እዩ። ጸዋዒትና እውን ንዑ እዩ ዝመስል። መጽሓፍ ቅዱስ እንታይ ኢልና ኣሎ? ንምስሊ ወዱ ክትመስሉ እንታይ ገበረኩም? ጸዋዕኩም ኢልና ኣሎ። እዚ ሓደ መዓልቲ ጽቡቕና ክንሪኣ ኢና። እታ ምምሳል ትብል ራእይዋ ኹም፣ እዛ ምምሳል ትብል ኣብ ሮሜ 12:29 ዘሎ፣ ሰዓብቲ ጎይታ እውን ኢልና ኣሎ። ኣብ ኤፌሶን እታ ሰዓብቲ ትብል ሕጂ ፎቶኮፒ እያ ትብል ኣብቲ ናይ ግሪኽ። ከምዚ ፎቶኮፒ ምዃን ከርእየኩም እየ ሓደ መዓልቲ ደሓን። ሕጂ ፎቶኮፒ ናይ ክርስቶስ ክንከውን ደሊ፣ ቅዳሕ ናይ ክርስቶስ። እታ ምምሳል ትብል ከምዚ መንነትና እዩ ክልወጥ ዘለዎ። ራእይዋ፣ ንሳ ናይ እታ ንክርስቶስ ምሰሉ ትብልሲ፣ ልክዕ እታ ናይ 17 ማቴዎስ ዘላ፣ ኢየሱስ እንታይ ይገብረና? መንነቱ ከም ተለወጦ። ልክዕ እንታይ ንኸውን? እታ ኣረግቲ መንነት ደርቢና፣ መንነት ክርስቶስ ሙሉእ ብሙሉእ እንታይ ንኸውን? እታ ምልዋጥ እዚኣ እያ። ናብ ከምኡ ዓይነት ለውጢ ክንከይድ እዩ ዝደሊ ማለት እዩ እግዚኣብሔር። ኣሜን ብሩኻት ዘርኢ። ስለዚ ንሰባት እንታይ ዝብል ዘሎ ሕጂ፣ ብክርስቶስ ምሉኣት ጌርና እንታይ ክንገብሮም ኣለና? ክነቑሞም ኣለና። ብክርስቶስ እንታይ ክንገብሮም? ምሉኣት። ብኹሉ ፍልጠት፣ ብኹሉ ፍቓድ፣ ብኹሉ መንፈሳዊ ምልምማድ ጸጋታት ንሰባት እንታይ እናገበርናዮም ንኸይድ ኢና? ምልኣት እናሃብናዮም እንኸይድ ኢና። ዛትስ ዋይ እዩ ሃዋርያት ኣተሲኡ፣ ነቢያት ኣተሲኡ፣ መምሃራን ኣተሲኡ፣ ወንጌላውያን ኣተሲኡ። በዚኦም ኢኻ እንታይ ትገብር ኢሉ ናብ ምልኣት እትበጽሕ። ስለዚ እስከ ኣነ በሉ፣ ብዘይቲ ኣካል እስከ በሉ ናብ ምልኣት ኣይበጽሕን። ሓሶት፣ ሓሶት። ኣነ በይነይ ብዘይ ብኣኹም ናብ ምልኣት ክበጽሕ ኢለ ተሓሲበዮ፣ መንፈሳዊ ስሕተት ኣለኒ ማለት እዩ። ምሳኹም እየ ናብ ምልኣት ዝበጽሕ፣ ብኣኻትኩም እየ ዝምላእ። ሃዋርያ ጳውሎስ እንታይ ኢልዎም ኣሎ? ብኻልእ ዘረባ እውን ጎደለኹም፣ ኣብ እምነትኩም ዝጎደለ መታን ክምልእ ንጢሞቴዎስ ናባኻትኩም እንታይ ገይረ ኣለኹ? ሰዲደ ኣለኹ። ስለዚ እናመላእና ኢና ንኸይድ። ኣብ ሓውና ዘሎ፣ ኣብ ሓፍትና ዘሎ ጉድለት ተረዲና ነቲ ጉድለቱ እንታይ ንገብሮ? ዓይኒ ጎዲልዎ ዘሎ፣ እዝኒ ጎዲልዎ ዘሎ፣ እግሪ ጎዲልዎ ዘሎ እንታይ እናገበርናሉ? እናመላእናሉ ኢና ንኸይድ። ስለዚ ነቲ ኣካል ፐርፌክት እንዳኾነ ክዓቢ ኣለዎ። ኣብቲ ኣካል እንታይ ክኾን የብሉን? እቲ ኣካል ጉድለት ዘለዎ ኮይኑ ክዓቢ የብሉን። ሓንቲ እግርኹም ድሕሪ ትሽገሩ ኣለኹም ብዘሎ እቲ ኣካላትኩም። እስኪ ንኣብነት ራእዩ እዚኣ፣ እዛ እግሪ እዚኣ እንድሕር ኣብዚ ሽግር ኣለዋ ኮይኑ ከመይ እንዳበልኩ ዝኸይድ? ከመይ እንዳበልኩ ዝኸይድ? ከምዚ፣ ኣገ? ምኽንያቱ ብሰንኪ እዛ እግሪ እዚኣሲ፣ ብምሉእ ኣካላተይ እንታይ ይገብር ኣሎ? ስትራክቸሩ፣ እቲ ኣካል ናይቲ ኣቃውማ እንታይ ይገብር ኣሎ? ይቕይር ኣሎ። ኣቃውማና፣ እቲ ኣካል ብምሉእ ጥዕና ዝለበሰ እንድሕር ኮይኑ ግን፣ ኣቃውማና ኩላትና እንታይ ንኸውን? ብትኽክል ኢና ነቲ ስጋ እነኽብሮ። ኣሜን ዶ ብሩኻት ዘርኢ? ስለዚ እቲ ኣካል እንታይ ክኸውን ኣለዎ? ብምሉኡ ጥዕና ናይቲ ኣካል ክንደሊ ኣለና። ተተጎዲኡ ክንበክል ኢና ምስኡ። ምስኡ ሓቢርና ክንሓዝን ይግባኣና። ብኣካላትና ጌርና ንረድኣዮ ናይቲ ህይወት ናይቲ ሰብ ጥቕሚ። ሓደ ኸዓ ካልኣይ ደረጃ እንታይ ክብለኩም ደሊ፣ ኣብ ናሆም ዘላ ህይወትን ኣባይ ዘላ ህይወትን እንታይ እያ? እስከ ሓንቲ ህይወት እያ በሉ። ንናሆም ምጉዳእ ማለት እስከ በሉ ንዓይ ምጉዳእ ማለት እዩ። ነቲ ህይወት እንታይ ዝብሎ ዘሎ? ኣቲ ኣባይ ዘሎ ብመንፈስ ቅዱስ ዝኾነ ህይወት ኣለዎ፣ ብመንፈስ ቅዱስ ዝኾነ ህይወት ኣለዎ። እዚ ህይወት እዚ ድማ መን እዩ? ህይወት ኣምላኽ እዩ። ኣብ ክልቴና ዘሎ ህይወት ሓደ ህይወት። ስጋና ኣካላትና በበይኑ ክኾን ይኽእል እዩ። ሓቀይ? ህይወትና ግን እንታይ እዩ? ሓደ ህይወት እዩ። እታ ክርስቶስ ዝነበረት ህይወት ኣብ ኩላትና እንታይ ዘላ? ኣባና ዘላ ኩላ። ስለዚ ህይወትካ ካብ ብኻልእ ኣዘራርባ እንታይ ትብል ዘለኻ? ተጥፍእ ዘለኻ። 12፣ ካልኣይ ጢሞቴዎስ ክረኣየለይ። ካልኣይ ጢሞቴዎስ ምዕራፍ 4 እናወዳእና ኢና። ክብሪ ንኣምላኽ ይኹን። ካልኣይ ጢሞቴዎስ ምዕራፍ 4:5። ንስኻ ግና ብኹሉ ተጠንቀቕ፣ መከራ ጽገብ፣ ግብሪ ወንጌላዊ ግበር፣ ኣገልግሎትካ ምላእ። እንታይ ኢሉ? ንስኻ ግና ምሳይ መከራ ጽገብ። ንስኻ ግና ምሳይ እንታይ ግበር? ወንጌል ብመከራ እዩ። ንስኻ ግና ምሳይ እንታይ ግበር? መከራ ጽገብ። ግብሪ ወንጌላዊ ድማ ግበር። ወንጌል ብምንታይ ዝተሰነየ ተትብሉኒ? ብመከራ። ስለምንታይ? ንዓይ እንተ ዝቕበሉኒሲ ንዓኻትኩም ድማ እንታይ ምገበሩ ኢሉ? ምተቐበልኹም ነይሩ። ዓለም ግና ነቲ ናታ እንታይ ትገብሮ እያ? ትቕበል እያ። ስለዚ ዓለም ስለ ዘይተቐበለትካ እንታይ ክትገብር የብልካን? ክትግረም የብልና። ዓለም ክትቅበለና ኣይኮነትን። ስለዚ ግብሪ ወንጌላዊ ክንገብር ይግባኣና እዩ። ናይ ወንጌል ስራሕ ክንሰርሕ ይግባኣና እዩ። ናይ ኣምላኽ ስራሕ ክንሰርሕ ይግባኣና እዩ። መከራ ምሳይ። ስለዚ ሃዋርያ ጳውሎስ ኣብ ታሕቲ እንድሕር ርኢኹሞ እንታይ ይብሎ ኣሎ? ኣነ ጉያይ ወዲኤ። ኣብ ቀዳማይ ቆሮንቶስ ምዕራፍ 9 ተሪኢኹሞ፣ ፊልጵ ተሪኢኹሞ እንታይ ይገብር ነይሩ? ይጎይ ኣሎ። ብብዝሒ ከም ዝጎይ። ኣብ ጢሞቴዎስ ግን እንታይ ይብሎ? ጉያይ ወዲኤ፣ ሰናይ ገድሊ ተጋዲለ፣ እምነተይ ከኣ እንታይ ገይረ እየ? ሓልየ እየ። እስኪ ሰናይ ገድሊ እስኪ በሉ። ሰናይ ፍቓድ እናገበርካ እዩ። ቃል ኣምላኽ፣ ፍቓድ ኣምላኽ እናገበርካ እንታይ ይግበር? ሰናይ ገድሊ ተጋዲለ፣ እምነተይ ከኣ ሓልየ እየ ንብላ እንታይ ማለት እዩ? በቲ ፍቓድ ኣምላኽ ክንመላለስ ምስ ጀመርና፣ ከም ፍቓድ ኣምላኽ ክንነብር ምስ ጀመርና፣ ሰናይ ገድሊ። ስለዚ ሃዋርያ ጳውሎስ ንጢሞቴዎስ ዝምዕዶ ዘሎ ናብዚ ዓይነት እዚ፣ ከምዚ ሃዋርያ ጳውሎስ ዝኾነ ነገራት ክኸይድ እዩ ዝሓስብ ዘሎ። ስለዚ እንታይ ይብሎ ኣብ ካልእ እውን፣ ንትምህርተይ፣ ንፍቓደይ፣ ንንብረተይ፣ ንትዕግስተይ፣ ንዓቕለይ፣ ንኹሉ እንታይ ገበርካ ኢሉ? ፈጺምካ ሰዓብካ ኢሉ። ስለዚ ንትምህርቲ ጎይታ እንታይ ክንገብሮ ይግባኣና እዩ? ብፍጹም እናሰዓብና፣ ነቶም ዝስዕቡና ድማ ትምህርቲ ጎይታ እናረኣና ንጎይታ ከም ዝስዕብዎ ክንገብሮ ይግባኣና ማለት እዩ። ንትምህርቲ ጎይታ እንታይ ክንገብሮ ይግባኣና እዩ? ሓደ እኳ ትምህርቲ ጎይታ ሒዙ እንተዘይመጸስ እንታይ ትበልዎ? ኣይትቀበልዎ ወይ ከዓ ሰላም ኣይትበልዎ። እቲ እኩይ ኣብኡ እንታይ ይገብር ኣሎ? ሓቢሩ ኣሎ። ስለዚ ትምህርቲ ኢየሱስ ሒዙ ዘይመጸ፣ ብትምህርቲ ኢየሱስ ክርስቶስ እንተዘይመጺኡ እንታይ ክንገብሮ ይግባኣና እዩ? ክነግሮ ይግባኣና እዩ ማለት። ስለዚ ብትምህርቲ ጎይታ ክነብስሎ ይግባኣና እዩ። ከምኡ ድማ ኣብ ካልኣይ ቆሮንቶስ፣ ካልኣይ ቆሮንቶስ ምዕራፍ 6 እስኪ ረኣየለይ፣ ካብ 3፣ እዚኣ እኳ ድያ ነረ። ሮሜ ድሓን ረኣየለይ እስኪ። ሮሜ 10፣ ሮሜ 10፣ 14፣ 15 መወሰላ እያ። እወ። ግናኸ እቲ ብእኡ ዘይኣመኑ ከመይ ኢሎም ክጽውዕዎ እዮም? ብዛዕባኡ ከይሰምዑኸ ከመይ ገይሮም ብእኡ ክኣምኑ? ብዘይ ሰባኺኸ ከመይ ገይሮም ክሰምዑ? ከመይ እዩ ኣብ እቶም ሰናይ ዘበስራ ክንደይ ጽቡቕ እዩ ዝብል ጽሑፍ? እንተ ዘይተላእኩስ ከመይ ገይሮም ዶ ክሰብኩ እዮም? ራእይዎ። እስኪ ለኣኺ እንተዘየሎ፣ ተለኣኺ ድማ እንተዘየሎ፣ እንተዘይተለኣኹ ኢሉ፣ መጀመርያ ብግልባጥ እዩ ዝኸውን። ብግልባጥ፣ ንሱ ብላዕሊ ጀሚሩ፣ ንሱ ብታሕቲ። እንተዘይተለኣኹ ሲ፣ ከመይ ገይሮም ክሰብኩ ኢሉ። እንተዘይሰበኹ ሲ፣ ከመይ ገይሮም እንዳሃገሩ ክኣምኑ። ስለዚ እንተዘይተኣመኑ ድማስ ከመይ ገይሮም እንዳሃገርዎ ክጽውዕዎ። ስለዚ ናብ ጎይታ ክመጹ እንድሕር ኮይኑ፣ ጎይታ እኽሊ ናበይ ክልእኽ ኣሎ? ናብ እኽሊ ክልእኽ ኣሎ። ጎይታ እኽሊ እንታይ ክገብር ኣሎ? ናብ እኽሊ እንታይ ክገብር ኣሎ? ባሮት ክልእኽ ኣለዎ። ሽዑ እቲ ባሮት ከኣ እንታይ ክገብሩ ኣለዎም? ናብቲ እኽሊ ኣትዮም ነቲ እኽሊ እንታይ ክገብሩ ኣለዎም? ክሰብክዎ ኣለዎም። ምስ ሰበኽዎም ድማ እንታይ ክገብሩ ኣለዎም? ናብ ጎይታ ይመጹ። ናብ ጎይታ ምስ መጹ ድማ እንታይ ይገብሩ? ንስም ጎይታ ይጽውዕዎ። ስለዚ ንሕና ሓደ ካብቲ ተልእኾና እንታይ እዩ? ናብ ጎይታ ወንጌል ብዛዕባ ጎይታ እንታይ ክንገብሮም? ክንነግሮም ዝተላእኽና ሰባት ስለ ዝኾንና፣ እተን ብስራት ዘበስራ ኣእጋርሲ ክንደይ ጽቡቓት እየን። እስከ ኣእጋረይ በሉ። ሰናይ ብስራት ዘበስራ ኣእጋረይ እስኪ በሉ። ተጎጎ ኣእጋረይ እስኪ በሉ። ተጎጎ ኣብ ኣእጋረይ እስኪ በሉ። በኢየሱስ ስም ተጎጎ ዘበለ ካብ ኣእጋረይ ይነገፍ። እስኪ ተጎጎ ዘበለ ካብ ኣእጋረይ ይነገፍ በሉ። ስለዚ ኣእጋርና ናይ ብስራት ኣእጋር እዩ። ኣሜን ዶ ብሩኻት ዘርኢ? ኣእጋርካ ናይ ብስራት ኣእጋር እዩ። እዚ ኣእጋር እዚ እንታይ ኣይኮነን? ተጎጎ ኣእጋር፣ ኣብ ኣእጋርና ተጎጎ ክህሉ የብሉን። That's why ኢየሱስ ክርስቶስ ኣእጋርና እንታይ ገይርዎ? ኣጽርይዎ። ምኽንያቱ ኣእጋርና ናይ ብስራት ኣእጋር ስለ ዝኾነ። ስለዚ ኣእጋርና ናይ ብስራት ኣእጋር ስለ ዝኾነ፣ ኣእጋርና ናይ ብስራት ኣእጋር ስለ ዝኾነ፣ ኩሉ ግዜ ወንጌል እናበሰርና ስጋብ ምልኣት፣ ስጋብ ብጽሕና ክርስቶስ ዝበጽሑ፣ ናብ ምልኣት ስጋብ ዝበጽሑ፣ ምሉኣት ጌርና እንታይ ክንብሎም ይግባኣና እዩ? ክነቕሞም ይግባኣና እዩ። ሎሚ ማርቴሎኻ ሒዝካ፣ ሎሚ ምሳርካ ሒዝካ ስቕ ዝበሃል ነገር ኣይኮነን። ብዘሎ እቲ እግዚኣብሔር ኣባና ኣቐሚጥዎ ዘሎ ብቕዓት ሒዝና ንዕዮ ጎይታ እንታይ ክንገብር ይግባኣና እዩ? ክንትስእ ይግባኣና እዩ። That's why መጽሓፍ ቅዱስ እንታይ ኢልና ዘሎ? ኣታ ደቂስካ ዘለኻ እንታይ ግበር? ተስእ። ክርስቶስ ድማ እንታይ ክገብረካ እዩ? ከብርሃካ እዩ። ካብ ምዉታት እንታይ ግበር? ተስእ። ስለምንታይ? ኣብ እንድሕር ደኣ ደቂስካ ምስ ምዉታት እንታይ ኣሎ? ክርዳድ ምዝራእ ኣሎ። ጸላኢ መጺኡ ምስ ደቀስካ እዩ ክርዳድ ዝዘርኣልካ። ኣታ ደቂስካ ዘለኻ፣ ኣታ ድቃስ፣ እታ ናይ ኤፌሶን ምዕራፍ 4 ድያ 3 ኣብ 5 ኢልዋ ዘሎን፣ ኣብ 5 ኢልዋ ዘሎን፣ ኣብ ማቴዎስ 13 ኢልዋ ዘሎ ዘሰይም እዩ። መዓስ እዩ ክርዳድ ተዘሪኡ ኢልዎም ሲ ምስ ደቀሱ ኢልዎ ኣሎ። 25፣ 13 25 ማቴዎስ። ስለዚ ካብ ድቃስ ተበራቢርና ናብ ክርስቶስ፣ ናብ ዕዮ ኣእምሮናን ሓሳባትናን እንታይ ክንገብር ይግባኣና እዩ? ሕጂ ድማ ኢየሱስ ዝመጽኣሉ ግዜ እዩ። ከምቲ ገሊኣቶም ምጽኣት ጎይታ እንታይ ዝገብሩ ዝመስሎም፣ ዝድንጉ ዝመስሎም እዩ። ኣብ ልብና እንታይ ክህልወና የብሉን? ኢየሱስ ይድንጉ እዩ ዝብል ዕሽነት ጥራይ። ኢየሱስ ክመጽእ፣ እስኪ ኢየሱስ ክመጽእ ይበሉ። ኣሜን ብሩኻት ዘርኢ። ስለዚ እቲ ክንበጽሖ ዝግብኣና ነገራት ካይተጠማመትና፣ ንኽሶ ንኽሶ ካይበልና ዕዮ ጎይታ ክንዓዪ ይግብኣና እዩ። ስለዚ ዕዮ እቲ ሓደ ተዘይዓየ ኣብ ጎይታ እንታይ የብሉን? ርስቲ የብሉን። ኣብ ጎይታ ተዘይሰርሐ ተልእኾኡ ዘይፍጽም ሰብ ጥራይ። ስለዚ እንታይ ኢሉ? ኣብ ኣምላኽ ግደ የብልኩም ኢሉ። ስለዚ ንኽሶ ዘጠምት የብልካ፣ ንኽሶ ዘጠምት የብልካ። እቲ ዕዮ ንጎይታ እዩ። ንሕና ድማ እንታይ ንገብሮ? ንዕዮ ኣምላኽ ኣእዳውና ብኹሉ ዝርጉሕ ዝኾነ ሰባት ክንከውን ይግባእ። ናይ ጎይታ ዕዮ ክንሰርሕ ኢልና እንታይ ክንኮን ኣለና? ንጡፋት ክንኮን ኣለና። ከምዚ ንሕና፣ ጎይታ ክባርኸካ ሸቀጥ ክንኮን የብልና። ልብና ከምኡ ዓይነት ክመልእ የብሉን። ንጎይታ ኢልካ ክትገብሮ ከምኡ ዓይነት ማለት እሱ ፈልጦ እዩ። ጎይታ ከም ዝኾነ፣ ጎይታ ከም ዝባረኾ ፈልጥ። ኢንካረጅ ኣሎ ትገብሮ ሰብ፣ ተተባብዕ ሰብ። ከነተባብዕ ከለና ከመይ ጌርና ከነተባብዕ ከም ዘለና ክንፈልጥ ይግባኣና። ዊስደም ክንሃንጽ ይግባኣና። ፈልጥዮ ግን እቲ ጎይታ ክባርኸካ እዩ ክንብሎ ከለና ንሰብ፣ ንሓደ ሰብ ጫማ ዘይብሉ ሰብ እንድሕር ርኢና እሞ ኣጆኻ ጎይታ ክባርኸካ እዩ፣ ኣምላኽ ክረድኣካ እዩ፣ እሞ ኸዓ ኣሽሓት ኣብ ድንኳን ከለኩም እዚ ዓይነት ሸቀጥ ክንብሎ ኢና። ነቲ ሰብ ክንገብረሉ ይግባኣና። ሽዑ ጎይታ ኸዓ ክረድኣካ እዩ፣ ኣጆኻ ኢልና እቲ ዘድልዮ ነገር ሂብና፣ እንታይ ኢሉ እስኪ የሱስ በሉ? እቲ ዘድልዮ ነገር ሂቡ፣ ኣምላኽካ እታ ግበርካ ኢልዎ፣ ኪድ ሰናይ ዝገበረልካ ኣምላኽ ንገር ኢልዎ። ዘድልዮ ገይሩሉ ዶ ኣይገበረሉን የሱስ ክርስቶስ? እንታይ ዘድልዮ ገይሩ እንተ ኢልና፣ ዓይኑ ዓይነ ስውር ነይሩ፣ ሓቀይ? ዓይኖም ከፊቱ ኣሎ። እንታይ ገይሩ? ኣብ ማእሰርቲ ይነብር ነይሩ፣ ኣልቢስዎ እንታይ ገይሩ? ኺድ ኢልዎ። እቲ ዝግባእ ነገር ኢየሱስ ክርስቶስ ዝገብር። ንቤተ ክርስቲያን ድማ እንታይ እያ ትገብር? ዝግባእ ነገር እናገበረት እያ ትኸይድ እምበር፣ እንታይ እናገበረት? ጎይታ ክረድኣካ ኢላ ኣብ ደገ ኣይኮነን ኢየሱስ ዝረድኦ፣ ኣብ ውሽጢ እዩ ዝረድኦ፣ ኣብዚ ኣባኻ። ኣባና እዩ ዘሎ ኢየሱስ። መንፈሳዊ ነገር ክንላመድ ይግባኣና እዩ። መንፈሳዊ ነገር። ሓደ ሓደ ግዜ፣ ኣታ ጎይታ ኣውፅኣኒ፣ ኣታ ጎይታ ኣውፅኣኒ፣ ኣታ ጎይታ ኣውፅኣኒ። ንምንታይ ኢና እንልምኖ እቲ ጸሎት ድማ? ጸጋ ስበሉ ጸጋ። የጥፍኣካ እዩ፣ የድሕነካ እዩ። ንምንታይ የጥፍኣካ? ናብ ዘይግቡእ ነገር ተውዕሎ ከለኻ። ናብ ዘይግቡእ ተውዕሎ ከለኻ። That's why ጥንቃቐ የድልየካ ክትሃንጽ ከለኻ። ኣብቲ ዘይቦታኻ ምእታው እውን ኣገዳሲ ይኾን። ንኹሉ ሰብ ኢሉ ዘእቱ ናይ ጎይታ ስለ ዘይደለየ። እንታይ ኢሉ? ድራር ጎይታ እንታይ ይገብር ኢሉ? ኣደም እንታይ ዘይገብር? ምልላይ ስበሉ? ምልላይ። እታ ፈቓድ ኣምላኽ። ዓንተካ እንታይ ኢለኩም እየ? ምምርማር፣ ምምማይ። መሚኻ ኣብቲ ቦታ እንታይ ክትገብር ኣለካ? ክትኣቱ ክትክእል ጥራይ ዘለካ። ተዘይኮነ እቲ ስራሕ እንታይ ትሰርሖ ዘለኻ ስራሕ እንታይ ኣይኮነን? ናይ ጎይታ ስራሕ ኣይኮነን። ዓስቢ እንታይ ይገብረካን እዩ? ኣይህበካን እዩ። እግዚኣብሔር ብኣጋጣሚ በቲ እሱ ዘቐመጠልካ ነገር ዝግልገል ኣምላኽ እምበር፣ በቲ ንስኻ ትሓስቦ፣ በቲ ንሕና ንሓስቦ ኣገልግሎት ኣይኮነን ዝሓስብ፣ ዝግልገል እግዚኣብሔር። እንታይ ኢሉ? ድራር ጎይታ እንታይ ግበር ኢሉ? ኣለሊ እንታይ ዘይገብር? ኣለሊ ክበልዕ ከም ዘሎ። ክነለሊ ኣለና፣ ክንምርምር ይግባኣና እዩ። ስቕ ኢልና እታ ንገብሮ የብልናን። ኣብ ዘይቦታና ኣቲና ነቲ ማሕበር ሕውስውስ ክነብሎ ኣይግባኣናን እዩ። ኣብ ዘይቦታና እንተኣተናሲ ሓጢኣት እዩ ዝኾነና ብርኻ ዘርኢ። ኣብ ናትና ቦታ እንተተቓለስና ግና እግዚኣብሔር ብኡ ይኸብር እዩ። ኢድ ኢድ ኮይና እንተገልግለት እምበር እግሪ ኮይና እንድሕር ኣገልጊላስ ኣብ ዘይቦታ ኣትያ እያ ትነብር እሞ ዓቕሚ ድማ የብላን ነቲ ኣካል ክትጸሩ። ኢድ እስኪ በሉ፣ እግሪ ኮይና እንተትሰርሕ እስኪ በሉ፣ ምጉርምራም ጥራይ እዩ ዝኸውን። ከተጉረምርም እያ ትነብር። ኣነ ነዚ ኣካል ከምዚ ምስ እየ ዝበሎ፣ ኣነ ወሊደ እየ፣ ኣነ ጠኒሰ እየ ዝበለ፣ ከምኡ ኢኻ ትኸውን። ስለምንታይ? ካብ ዓቕምኻ ንላዕሊ እስኪ በሉ፣ ካብ ዓቕምኻ ንላዕሊ እስኪ በሉ። ምጉርምራም እዩ ዘምጽእ። ስለዚ ኣብ ቦታና ኣቲና ክንቃለስ ከለና ግን እግሪሲ እንታይ ትኸውን እያ? ኣይተጉረምርምን እያ። ሙሉእ ዘበና እዚ እንዳረገጸት ከይዳ ዓይኒ ኣይተጉረምርምን እያ። ስለምንታይ? እግዚኣብሔር ኣብ ቦተን እየን ዘለዋ። እስኪ ኣብ ቦተን እየን ዘለዋ በሉ። ስለዚ ኣብ ቦተና እንተለና እዩ እግዚኣብሔር ዝኸብር። ኣብ ቦታና እንተለና ኢና እንታይ ዝገብር እግዚኣብሔር? ኣብ ዘይቦታኻ ኣቲኻ ምንባር እንታይ እዩ? ዓይኒ ኣበ እግሪ ተትኸውን ነራ። ዓይኒ እስኪ በሉ ኣብ እግሪ ተትኸውን ነራ ሲ እቲ ምርኣይ እንታይ ምኾነ? ኩሉ ናይ ምርኣይ ምቁጽጻር ኣይምተረኸበን። ስለዚ ኢድና ምሉእ ኣካላትና እግሪ ኮይኑ እንታይ ክገብር ኣይክእልን እዩ፣ ክዋሳእ ኣይክእልን እዩ። ኩሉ ግዜ እንታይ ክኸውን እዩ? ኢድ ሲ እግሪ ኮይኑ ከገልግል እንተዝጅምር ነው። ሓደ መዓልቲ እንታይ ክገብር እዩ? ከጉረምርም እዩ። ኣካል ብምሉእ ክጾጦ ይኽእል፣ ክስበር እውን ይኽእል እዩ። ዓቕሚ ኣይኮነን፣ ኣብ ዘይቦትኡ እዩ ኣትዩ ዘሎ። ስለዚ ትኽክል ቦታኻ እንታይ ምግባር የድልዮ? ምልላይ፣ ምፍላጥ የድልዮ። እታ ቦታኻ ኣቲኻ፣ ኣብኣ ኣቲኻ ኢኻ ተገልግል። ኣብኣ እንተለኻ ድማ ሓጢኣት ኣይትገብርን ኢኻ። ስለምንታይ? ብትኽክል ኢኻ ተገልግል፣ ብቕዓትካ እዩ። ዋና፣ ሰባት ሲ ኣለዉ፣ ከምዚ ናይ መድረኽ ሰባት ኣለዉ። ከምኡ ኸዓ ናይ ጸጥታ ሰባት ኣለዉ። ከምዚ ነገራት ሲ ብውሽጢ ኮይኖም ሲ ነገራት ኩሉ ዘሳዕሩ፣ ግን መድረኽ ተዛሪቦም ኣይክእሉን። ዝሰርሕዎ ስራሕ ግን ሓያል ስራሕ ይሰርሑ። ቦትኦም እዩ። ኣንተ እንታይ ትብለካ? እቲኣ ጓል መን እዩ? ነታ ጓል፣ ነታ ድኻ ስኢኑ። ኣገይቶም እዮም ከለ? ሕጂ ኣለዎ እሱ። ሕጂ እንታይ ክፈልጥ እዩ? እንታይ ክትከውን ከም ዘለዋ ሲ፣ ናይቲ ስራሕ ነገር እንታይ ገብሮ እዩ? ይፈልጦ እዩ። ስለ ኣከና ኣቢልዋ። ሕጂ ስእል ምስ ኣበላ ዝኾነ ነገር ዝተረዲኣቶ ኣላ። ነታ ሰብቲያስ ምስ ረኣያ፣ ልክዕ ትምስሊ ነገር ምስ ረኣያስ እንታይ ገይርሎ? ኣብቲ ስራሕ ብቕዓት ከም ትመጽእ ገለ ነገር ተረዲእዎ ኣሎ። ንኣብነት ሓደ ነገር፣ ናይ ሓደ እንታይ ዝበሃል እንድሕር ኮይኑሲ ቀልጢፉ እዩ ዘውፀልካ እንድሕር እንታይ መን ኣብኣ ስራሕ ምዝን እዩ ዘብለካ። ኣዎ፣ ምዝን፣ ምዝን፣ ምዝን ኢሉ ኣውፃካ። ብብዙሕ መንገዲ፣ ብዘረባርባኻ፣ ብኣካይዳኻ፣ ብኣለባብሳኻ፣ ብኣጠማምታኻ፣ ብኣክቲቭነትካ፣ ትዕግስትካ፣ ኣብኣ ከለዉ እንታይ ይበሃል ከውፁኻሲ ይኽእሉ እዮም። እዚ ነዚ ብቑዕ ኢሎም ስራሕ ከውፁኻ ይኽእሉ። ዝተፈላለዩ መምዘንታት ገይሮም። ስለዚ ኣብቲ ትኽክል ናትና ነገር ሓጢኣት ዘይንገብረሉ። ስለምንታይ ኣብ ዘይቦታና እንድሕር ኮይና፣ ከምቲ ሙሴ ዓንተ፣ ከምቲ ሙሴ ዝበሎ፣ ምጉርምራም ጥራይ እዩ ዝኸውን። ኣነ ዶ ወሊደየ፣ ኣነ ዶ ጠኒሰየ እየ ክትብል ትነብር ማለት እዩ። ስለዚ ትኽክል ኣካላትና ፈሊጥና ኣብቲ ናትና ቦታ ክነገልግል ይግባኣና። እሱ እንተገበርና ጎይታ ብኡ እንታይ ይገብር እዩ? ይኸብር እዩ። እግዚኣብሔር ይባርክ።